ንጸልማተይ፣ ንጸልማተይ ሰጒግካዮ፣ ብብርሃንካ ተኪእካዮ፣ ነቲ ድንኩና ኣለኻ ኣእቲኻኒ ናብ ሕቕፎኻ፣ ነቲ ድንኩና ኣለኻ ኣእቲኻኒ ናብ ሕቕፎኻ። ስለ ዘሎኻ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ፣ ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ፣ ንጉስ ኣሎ ኣብ ዙፋኑ፣ ግርማን ክብርን ተሰሊሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ማለያ የብሉን እቲ ሓልዮትካ፣ ማለያ የብሉን እቲ ጉስነትካ፣ እቲ ንዓይ ዝገበርካዮ ማለያ የብሉን ጎይታ። ማለያ፣ ማለያ የብሉን እቲ ሓልዮትካ፣ ማለያ የብሉን እቲ ጉስነትካ፣ እቲ ንዓይ ዝገበርካዮ ማለያ የብሉን ጎይታ፣ ማለያ የብሉን፣ ማለያ፣ ማለያ የብሉን ጎይታ፣ የብሉን ጎይታ፣ ማለያ የብሉን ጎይታ። ዝዓለም ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን ኣብዛ ዓለም፣ ኣብዛ ዓለም። ካብ ምሳኻ ምንባር ዝበልጽ ጥዑም ነገር የለን ኣብዛ ምድሪ፣ ኣብዛ ምድሪ። ካብ ምሳኻ ምዃን ንላዕሊ ምንም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ፈትየዮ፣ ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንቤተይ። ከስተንትን ምሳኻ ምህላወይ፣ ፍቕርኻ ይመልኦ ንልበይ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ። ከስተንትን ምሳኻ ምህላወይ፣ ምሳኻ ምህላወይ፣ ፍቕርኻ ይመልኦ ንቤተይ። ፈትየዮ፣ ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ። ከስተንትን ምሳኻ ምህላወይ፣ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንቤተይ። ከስተንትን ምሳኻ ምህላወይ፣ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ፣ ሰላምካ ይመልኦ ንልበይ። ከስተንትን ምሳኻ ምህላወይ፣ ፍቕርኻ ይመልኦ ንቤተይ። ክሓስብ ምህላወይ፣ ሰላምካ ይመልኦ ንልበይ። ከስተንትን ምሳኻ ምህላወይ፣ ፍቕርኻ ይመልኦ ንቤተይ። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ሃሌሉያ። ሳሉ እዩ ጥዒምልና ኣሕዋተይ፣ ሳሉ እዩ ጥዒምልና። ብስሊኡ ኢና ኣብዚ ዘለና፣ ብስሊኡ ኢና ኩሉ ኮይንልና ዘሎ እሞ መመሊስና ነመስግኖ ንጎይታ፣ መመሊስና ነመስግኖ። ምኽንያት ስለ ዘለና ኣይኮነን፣ ወይ ድማ ምኽንያት ስለ ዝሰኣንና ኣይኮንናን ነመስግኖ ንጎይታ። እንታይ ደኣ ኩሉ ግዜ፣ ኩሉ መዓልቲ ውዕለቱ ስለ ዝበዝሓልና፣ ክሳዕ እዛ ሰዓት እዚኣ ሓንቲ ደቂቕ እውን እኳ ንሱ ዘይሓለያ፣ ንሱ ዘይሓለዋ የላን። ኣብ ህይወትና ዝኸውን ዘበለ፣ ጽቡቕ ዘበለ፣ ኩሉ መገዲ ንሱ መገድና ስለ ዝምድምድ፣ መመሊስና ነመስግኖ ኣሕዋተይ። መመሊስና ክብሪ ንሃቦ። መመሊስና ዕቤት ንዕኡ ንሃቦ። ሃሌሉያ፣ ኣሜን። ሃሌሉያ፣ ሃሌሉያ። ሕጂ ድማ መሊስና ከነመስግኖ ኢና። ኩነታት ኣይሕዘናን እዩ ክንብሎ ኢና ኣሕዋተይ። ኩነታትና ከም ዘለዎ ይጽናሕ ክንብሎ ኢና ኣሕዋተይ። ሃሌሉያ፣ ኣሜን። ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ነገራተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። ሕቶታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ካብ ምምላኽ። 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 ከመስግን፣ ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብትን በተኖም ጸላእተይ። ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብትን በተኖም ጸላእተይ። ምስጢር ዓወተይ እዚ ነቲ ቀዳማይ ምስ ገበርክዎ ቀዳማይ። ብትን በሉ ጸላእተይ ካብ ዙርያይ ኩሎም መጨነቕተይ። ምስጢር ዓወተይ እዚ ነቲ ቀዳማይ ምስ ገበርክዎ ቀዳማይ። ግልግል በሉ ጸላእተይ ካብ ዙርያይ ኩሎም መጨነቕተይ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። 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 ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ኩነታተይ ከም ዘለዎ ይጽናዕ ኣየቋርጽን ንዓኻ ካብ ምምላኽ። ነገራተይ ከም ዘለዎ ይጽናዕ ኣየቋርጽን ንዓኻ ካብ ምምላኽ። ሕቶታተይ ከም ዘለዎ ይጽናዕ ኣየቋርጽን ንዓኻ ካብ ምምላኽ። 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 ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብትን በተኖም ጸላእተይ። ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብትን በተኖም ጸላእተይ። ምስጢር ዓወተይ እዚ ነቲ ቀዳማይ ምስ ገበርክዎ ቀዳማይ። ብትን ብትን በሉ ጸላእተይ ካብ ዙርያይ ኩሎም መጨነቕተይ። ምስጢር ዓወተይ እዚ ነቲ ቀዳማይ ምስ ገበርክዎ ቀዳማይ። ግልግል በሉ ጸላእተይ ካብ ዙርያይ ኩሎም ዘጽበቡለይ። ሃሌሉያ፣ ኣሜን። ውሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። ከምዚ ተበልኩ ደ ከመይ ኢለየ ዝገልጾ? ከምዚ ተበልኩ ደ ከመይ ኢለየ ዝገልጾ? እንተሸብሸብኩ ደ ከመይ ኢለየ ዝገልጾ? እንተሸብሸብኩ ደ ከመይ ኢለየ ዝገልጾ? እንተዘለልኩ ደ ከመይ ኢለየ ዝገልጾ? እንተዘለልኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? ውሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። ከምዚ ተበልኩ ደ ከመይ ኢለየ ዝገልጾ? ከምዚ ተበልኩ ደ ከመይ ኢለየ ዝገልጾ? እንተሸብሸብኩ ደ ከመይ ኢለየ ዝገልጾ? እንተሸብሸብኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? እንተዘለልኩ ደ ከመይ ኢለየ ዝገልጾ? እንተዘለልኩ ዘይትፈልጥዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር እዩ ልማድካ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ። ጌታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። ከምዚ ተበልኩ ደ ኸመይ ኢለየ ዝገልጾ? ከምዚ ተበልኩ ደ ከመይ ኢለየ ዝገልጾ? እንተሸብሸብኩ ደ ከመይ ኢለየ ዝገልጾ? እንተሸብሸብኩ ደ ከመይ ኢለየ ዝገልጾ? እንተዘለልኩ ደ ከመይ ኢለየ ዝገልጾ? እንተዘለልኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? ኩነታተይ ከም ዘለዎ ይጽናዕ፣ ኣይቋርጽን ንዓኻ ካብ ምምላኽ። ነገራተይ ከም ዘለዎ ይጽናዕ፣ ኣይቋርጽን ንዓኻ ካብ ምምላኽ። ሕቶታተይ ከም ዘለዎ ይጽናዕ፣ ኣይቋርጽን ንዓኻ ካብ ምምላኽ። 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 እስኪ እንደገና ብሓባር ኮይንና ውሬታ እግዚኣብሔር እዩ ልበይ ዝኸበዶ ንበል። ውሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ፣ ምሕረት እግዚኣብሔር እዩ ልበይ ዝኸበዶ። ከምዚ ተበልኩ ደ ከመይ ኢለየ ዝገልጾ? ከምቲ ተበልኩ ደ ከመይ ኢለየ ዝገልጾ? እንተዘመርኩ ደ ከመይ ኢለየ ዝገልጾ? እንተዘመርኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? እንተዓለልኩ ደ ከመይ ኢለየ ዝገልጾ? ሃሌሉያ። ኣምላኽ ባረኽኩም። ሃሌሉያ። ስም እግዚኣብሔር ዝተባረኸ ይኹን። በዚ ኣምልኾ መንፈስ ኮይና ስለ ሃገርና፣ ስለ ምድርና፣ ስለ እቲ ህዝቢ እቲ ክንጽሊ ኢና። እግዚኣብሔር ስሙ ይባረኽ። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። እቲ ትብዓትና፣ እቲ ምትእምማንናስ፣ እቲ ኩሉ ዝኽእል ኣምላኽ ስለ ዘለና እግዚኣብሔር ስሙ ይባረኽ። ተስፋ ዘቑርጽ፣ ዘጨንቕ ነገር እኮ ኣብቲ ምድሪ እንተሎ፣ ሞት እኮ እንተሎ ኣብቲ ምድሪ እቲ፣ እግዚኣብሔር ግን ህያው እዩ። እግዚኣብሔር ግን ንሱ ህያው እዩ። ነገራት ክቕይር ዝኽእል፣ ካብቲ ዘየሎ ናብ ህልው ዘምጽእ ኣምላኽ ንሱ ግን ህያው እግዚኣብሔር ስሙ ይባረኽ። ኣብቲ ምድሪ እቲ ኣምላኽ ክሰርሕ፣ ኣምላኽ ለውጢ ክገብር፣ ኣብቲ ህዝቢ እቲ፣ ኣብ መንእሰያታ፣ ኣብ ዓበይታ፣ ኣብ ንኣሽቱ እግዚኣብሔር ለውጢ ክገብር ክንጽሊ ኢና። እግዚኣብሔር ስሙ ይባረኽ። ሃሌሉያ፣ ሃሌሉያ። እግዚኣብሔር ይስዕር እዩ። ንሱ ሓያል እዩ። በዘመናት ምሉእ ተሳዒሩ ዘይፈልጥ፣ ኩነታት ዘይስዕሮ፣ ነገስታት ዘይስዕርዎ ኣምላኽ ንሱ ህያው እዩ ኣብ ህዝብና። ንሱ ህያው እዩ። ሃሌሉያ። እቲ ነምልኾ ኣምላኽ ህያው እዩ ነቲ ንጽልዮ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ነቲ ህዝቢ እቲ፣ ነቲ ምድሪ እቲ ካብ ፍሕሶ ሰይጣን፣ ካብ ውዲት ሰይጣን ከምልጦ እግዚኣብሔር እሙን እዩ። ሃሌሉያ። ንሱ ሓያል እዩ። እግዚኣብሔር ቅልጽሙ ኣብቲ ምድሪ እቲ ክትግለጽ። ሃሌሉያ። ነቲ ዝምከር ዘበለ ጥፍኣት ኢድ ኣምላኽ ክትቅድሞ ብሽም የሱስ ክንጽሊ ኢና። ሃሌሉያ። ብመርገም ብብዙሕ ነገር ኣሲርዎ ዘሎ፣ ሃሌሉያ፣ ሎማዓንቲ ፍርዲ ክወፅእ በኢየሱስ ክርስቶስ ስም እግዚኣብሔር ኣቦ ንጽሊ ኣለና። ካብ ኣርያም ካብ ላዕሊ ካብ ዝፋንካ እግዚኣብሔር ነቲ ህዝቢ እቲ እዚ ፍርዲ ክወፀሉ እግዚኣብሔር፣ ነቶም ዝሓዝዎ መላእኽቲ እግዚኣብሔር ንስኻ ክትፈርድ ጎይታ ንጽሊ ኣለና። ሃሌሉያ። ብብዙሕ ጭንቀት፣ ብብዙሕ መከራ፣ ብድስቁልናን ብሞትን ኣሲሩ ዘሎ ሎማዓንቲ ኣብቲ ምድሪ እቲ ኣብ ሰማያታት ዘሎ ናይ ጸልማት ሓይሊ በኢየሱስ ክርስቶስ ስም ክውቃዕ ንጽሊ ኣለና። ብሽም የሱስ ክውቃዕ ንጽሊ ኣለና። ጸልማት ኣብቲ ምድሪ እቲ ዘሎ በኢየሱስ ክርስቶስ ስም ዝተቐደ ይኹን ንብል ኣለና። ሃሌሉያ። ብርሃን ኣምላኽ ክበርሃላ ንጽሊ ኣለና እግዚኣብሔር ኣቦ። ሃሌሉያ። እቲ ኣብ ጸልማት ዘሎ ህዝቢ ዓብይ ብርሃን ረኣየ ከም ዝብል፣ ሃሌሉያ፣ እግዚኣብሔር እዚ ዘመን እዚ ንኤርትራ ብርሃን ኣምላኽ ትርእየሉ ክኸውን ንጽሊ ኣለና በኢየሱስ ክርስቶስ ስም። ሃሌሉያ። ከም ብርሃን ወጋሕታ ናይ እግዚኣብሔር ብርሃን ጎይታ ኣብቲ ምድሪ እቲ ክመጽእ ንጽሊ ኣለና እግዚኣብሔር ኣቦ። ጸልማት ዘበረ ክእሰር ንጽሊ ኣለና በኢየሱስ ክርስቶስ ስም። ብስልጣን ናይ ማሕበር ጎይታ ንጽሊ ኣለና። ኣብ ምድሪ ዝኣሰርኩሞ ኣብ ሰማይ እሱር ይኹን፣ ኣብ ምድሪ ዝፈታሕኩሞ፣ ኣብ ሰማይ ዝፈታሕኩሞ ኣብ ምድሪ ፍቱሕ ይኹን ከም ተጻሕፈ ሎማዓንቲ በኢየሱስ ክርስቶስ ስም ድግምቲ ዘበለ፣ ጥንቆላ ዘበለ፣ ናይ ጸልማት መናፍስቲ በኢየሱስ ክርስቶስ ስም ኣብቲ ምድሪ ዘሎ ጎይታ በኢየሱስ ክርስቶስ ስም ንኣስሮም ኣለና። ብሽም የሱስ ዝተኣስሩ ይኹን ንብል ኣለና። ሓይሊ ወንጌል ግን ብሓይሊ ይተንስእ በኢየሱስ ክርስቶስ ስም። ዘይነቓነቕ ዝመስል ዝነበረ ኣብታ ምድሪ እቲኣ ኣነ ሓያለ ኣነ ጽኑዕ እየ ዝብል ዝነበረ ክሳብ ዝነቓነቕ ጎይታ ናይ ወንጌል ሓይሊ ይተንስእ በኢየሱስ ክርስቶስ ስም። ብንኣሽቱን ብዓበይትን በኢየሱስ ክርስቶስ ስም ሓይልኻ ግን ኣብቲ ምድሪ እቲ ይገለጽ። ብሽም የሱስ ብርሃንካ ከም ማዕዶ ኣብቲ ምድሪ እቲ ይረአ ጎይታ። ንብዙሓት ንምምራኽ ጎይታ፣ ንብዙሓት ንመደነቕት መታን ክኸውን ጎይታ ናይ እግዚኣብሔር ብርሃን ኣብቲ ምድሪ እቲ ክመጽእ ንጽሊ ኣለና። እግዚኣብሔር ኣቦ መከራኣ ዘይኮነ እግዚኣብሔር ንስኻ ኣብ ልዕሊኣ ክትገንን ብሽም የሱስ ንጽሊ ኣለና። እግዚኣብሔር ኣቦ ንስኻ ትገብር ኣምላኽ ኢኻ። ሃሌሉያ። ኩሉ ግዜ ትሰርሕ ኣምላኽ ኢኻ። ኣባኻ ብርቱዕ ዝበሃል የለን። ብትገብሮ ዘበለ ኣብቲ ምድሪ ንስኻ ስለ ትነግስ፣ ንስኻ ስለ ትከብር ጎይታ ነመስግነካ ኣለና። ጎይታ ብነገር ኩሉ ንስምካ ንባርኽ ብሽም የሱስ፣ ኣሜን። ሰላም ኣምላኽ ንዓኹም ይኹን። ከመይ ቀኒኹም? ኩሉ ሰላም ድዩ? እግዚኣብሔር ስሙ ዝተባረኸ ይኹን። ንጎይታ የሱስ ዝጠዓሞ ካብኡ ዝበልጽ ጣዕሚ የለን ድሕሪ። እግዚኣብሔር ስሙ ይባረኽ። መዘምራን ጎይታ ይባረኽኩም። ብጣዕሚ ደስ ዝብል ኣምልኾ። እቲ ጥዑም ዝኾነ የሱስ ክርስቶስ ንሱ ከነስተማቕሮ ጌርኩም። ክብሪ ንኣምላኽ ይኹን። እግዚኣብሔር መሊሱ ጸጋ የብዝሓልኩም። ክብሪ ንኣምላኽ ይኹን። ንጎይታ እንድሕር ጥዒምካዮሲ ሓንሳብ እባ ኣብ ካልእ በጺሐ ክመጽእሲ ኣይትብልን ኢኻ። እግዚኣብሔር ስሙ ይባረኽ። ኣበይ ከም ትሰፍር ክንርእሲ ኢሎም ሃዋርያት ስዒቦሞሲ ኣይተመልሱን፣ ብኣ ገይሮም ናቱ ኮይኖም። እግዚኣብሔር ስሙ ይባረኽ። እንድሕር ከድኩም፣ እንድሕር ተመሊስኩም፣ እዚ ክረኽበኩም እዩ፣ እዚ ክትኮኑ ኢኹም ዘይኮነስ ጥዒሞሞ። እግዚኣብሔር ስሙ ይባረኽ። ሽዑ ሓደ ግዜ ከምዚ ዮና ሓውና ዝብለና ጸንሐ፣ ክትከዱ ትደልዩ ዶ ኢልዎ። ናይ ዘለኣለም ህይወት ቃል ኣለካ፣ ካባኻ እሞ ናበይ ክንከይድ ኢሎሞ። እግዚኣብሔር ስሙ ይባረኽ። ብምሕረቱ ብጸግኡ እግዚኣብሔር እዚ ዕድል እዚ ይሂብና፣ ንዓና ድማ ናቱ ኮይንና። እግዚኣብሔር ስሙ ዝተባረኸ ይኹን። ሰብ ዘይጠዓሞ ዘበለ ንሕና ድማ ሽታ ኮይንና ነዚ መቕረት እዚ ከነጥዕም ድማ እግዚኣብሔር ኣብዚ ምድሪ እዚ ደኪኑና ኣሎ። ክብሪ ንኣምላኽ ይኹን። ብነገር ኩሉ ስሙ እግዚኣብሔር ዝተባረኸ ይኹን። ሓድሽ ሰብ ኣብ ማእከልና እንድሕር ኣሎ፣ ንመጀመርታ ንጴንኤል ቤተሰብ ዝመጸ፣ I think ኩልና ደቂ ገዛ ኢና። ክብሪ ንኣምላኽ ይኹን። እሞ ኣጋይሽ ካብ ዘይብልና ነንሕድና ዶ ሰላም ኣምላኽ ይብዝሓልካ ንበሃል። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። እቲ መደባት ናይ ጴንኤል፣ እቲ ንቡር ሰሙናዊ መደብ ከም ዘለዎ እዩ ዘሎ። ግን ንምዝኽኻር፣ ከምኡ ድማ ንሕና ተኻፈልቲ ናይቲ ኣገልግሎት መታን ክንከውን፣ ኩሉ ግዜ ሶኒ ናይ መንእሰያት ኣገልግሎት ኣብ ዘለና ሰዓት 6 ዝጅምር፣ ስለ ኣሕዋት፣ ስለ ርእስና፣ ስለ ብዙሕ ነገር ንጽልየሉ ግዜ ኣለና። ብድሕሪ ድማ ብቓል ኣምላኽ እንመሃረሉ፣ ዲስካስ እንገብረሉ ሰዓት 6 ጀሚሩ 9 ዝውድእ ኩሉ ግዜ ሶኒ ኣለና። ንመንእሰያት ዝተዳለወ መደብ እዩ። ኩልኹም መንእሰያት ኣብዚ ክትሓብሩ እቲ ኣፍ ደገ ክፉት እዩ። ሰሉስ ብናይ ጴንኤል ቤተክርስትያን ዝተዳለወ ንግሆ ሰዓት 5:30 ክሳብ 6:30 ዘሎ ናይ ጸሎት ኣሎ፣ ብዙም ዝግበር ንሓደ ሰዓት ዝኸይድ ማለት እዩ። ከምኡ ረቡዕ ናይ ወንጌል ኣገልግሎት ኣሎ፣ ካብ ሰዓት 6 ጀሚሩ። ዓርቢ ካብ 13 ንላዕሊ ዝኾኑ መንእሰያት ብእንግሊሽ ዝግበር ፕሮግራም ኣብዚ ሰዓት 7 ዝጅምር ኣሎ። ቀዳም ድማኒ ንኹሉ ቤተሰብ ጴንኤል ነጋይሽን ዝኸውን ሰዓት 5 ዝተዳለወ ናይ ጸሎትን ናይ ቃል ኣምላኽን ትምህርቲ ኣሎ። ኩሉ ግዜ እዚ ሰሙናዊ መደብ እዩ። እቲ ሰንበት ድማ ንግሆ ሰዓት 9 ቀዳማይ እብረ ይጅምር። 11:30 ካልኣይ እብረ፣ ከምዚ ኸዓ ሰዓት 5 ናይ መንእሰያት ማለት እዩ። እዚ እቲ ሰሙናዊ መደብ ክኸውን ከሎ፣ እቲ ተወሳኺ መደብ ዝሓለፈ ተነጊርና ነይሩ። ኩሉ ግዜ ዓመት ዓመት ዝግበር ከምዚ ናይ ቤተሰብ ምሳሕ ኣብ ኣባይቲ ዝግበር ከምኡ ኣሎ። ንዕለት 8 ዲሰምበር ንሱ ክግበር እዩ። ሕጂ ኣቐዲሞም ማሕበር እንታይ ሓቲቶም ኣለዉ? ቤትኩም ከፊትኩም ነቲ መዓልቲ እቲ ክትእንግዱ ትደልዩ ክትሕብሩና ኢሎም ኣለዉ። ሎሚ እቲኣ ናይ መጨረሻ መዓልቲ እያ ማለት እዩ። ከምኡ ድሌት ዘለኩም ንኣገልገልቲ ረኺብኩም ክትሕብርዎም። እቲ ካልኣይ መደብ ድማ ነዚ ነገር ፕሮግራም ክንሰርዕ ካብ ብሕጂ ዝመጽእ ዘሎ ዲሰምበር ዕለት 26፣ 27፣ 28 ብማሕበር ዝግበር ናይ ጾምን ጸሎትን ናይ ሰለስተ መዓልቲ ካብዚ ከተማ ውጽእ ኢልካ ኣሎ። በዚ ሰዓት እዚ፣ በዚ መዓልቲ እዚ ናብዚ ፕሮግራም ክንሳተፍ ንደሊ። ከምኡ ዝሓለፈ ጽቡቕ ግዜ ነርና፣ ናይ መንእሰያት ከምኡ ጌርና ነርና። እታ ግዜ እታ ሓሊፋትና ትብሉ፣ እዚኣ ኸዓ ካልኣይቲ ዕድል መጽያ ኣላ እሞ ንሕበር ናብኡ። ዲሰምበር ዕለት 26፣ 27፣ 28 እዩ ዝኸውን ዘሎ ማለት እዩ። እግዚኣብሔር ስሙ ዝተባረኸ ይኹን። ከምኡ ድማ መባእናን ዕሽርናን ክንህብ እንድሕር ደሊና ብድሕሪት ኦምኒ ሓፍትና ኣለና። ንኣ ክንህባ በቲ ዝደለናዮ ክንህባ ንኽእል ኢና ማለት እዩ። እግዚኣብሔር ስሙ ዝተባረኸ ይኹን። ናይ ብቐዳማይ ሕሳብ ተዓጺዱ ኦምና። እዚኣ ኸዓ ከዘኻኽረኩም። I know ብኻልእ ኣይኮነን፣ ንባዕለይ እውን ኩሉ ግዜ ኣብዚኣ ክመጽእ ክስታይ ይሽገር እየ፣ ምኽንያቱ እቲኣ ካሽ ብዙሕ ስለ ዘይትሕዝ፣ ኣብዚኣ ምስ መጻኻ ኢኻ ትዝክራ። ብትራንስፈር እውን ክንገብር ንኽእል ኢና። ኣቐዲሞም ሰባት ኣሕሊፎምና ስለ ዘለዉ፣ ኣብቲ ናይ ጾምን ጸሎትን ዝነበረ ግዜ ዘውጻእናዮ ማለት እዩ። ኣብኡ ዝነበርና ኣቐዲሞም ሰባት ኣሕሊፎሞ ስለ ዘለዉ፣ ንኦም መታን እቲ ዘውጽእዎ ክንመልስ፣ እቲኦም ኣብኡ ዝተኻፈልና ነቲ ካባና ዝድለ ዘይሃብና ክንህብ በዚ የዘኻኽረኩም። እግዚኣብሔር ስሙ ዝተባረኸ ይኹን። ናብ ቃል ኣምላኽ ክንሓልፍ ኢና። ፌባ ሓብትና ኣብ ማእከልና ኣላ። ዝሓለፈ ግሩም ግዜ ነይሩ ምሽ? እግዚኣብሔር ስሙ ዝተባረኸ ይኹን። ኣብ ግዜኡ እንድሕር መጺኡ እቲ ትምህርቲ ከዓ ደስ እዩ ዝብለካ። ካባይ ንላዕሊ ንስኹም ኢንጆይ ትገብርዎ ኣለኹም። ኣነ እውን ብዙሕ ተማሂረ፣ ኢቭን ንሓዳር ዝትንክፍ ብዙሕ ነገር ስለ ትምህር። እግዚኣብሔር ብጣዕሚ ደስ ይብለና ኣብ ማእከልና። ብጸግኡ ክተገልግልና ስለ ተረኸብኪ ክብሪ ንኣምላኽ ይኹን። ጌታ ይባረክ። ተባረኽ። Thank you so much። ክቡርሲ መጠን ርእሲ ዘኽብረካ ዝበሃል ኣሎ። ኣኽቢርኩም ኢኹም ኣብዚ ጸዊዕኩም ዘለኹም፣ ኣምላኽ ይባርኽኩም። ነጻ ኮይነ ትብ ልበይ ዘሎ ጎይታ ዝሃበኒ ክዛረብ ከኣ ስለ ደፍቀድኩምለይ ተባረኹ። የዕብዮ፣ ኣምላኽ ባርኽካ። ጎይታ ከዕብየካ እዩ ብብዙሕ ነገር። ዕቤት ጥራሕ እየ ዝርኢ ኣባኻ። ብዙሓት ከኣ ከተዕቢ ኢኻ። ጎይታ እዩ ከምኡ ዝብለኒ። So፣ ኣሜን። ሓደ ሓደ ግዜ it's prophecy፣ ግን ሓደ ሓደ ግዜ ወላ ሰብ መሪቕካ ኣነ ኣይሕልፋን እየ፣ ኣሜን እየ ዝብል። ዋላ ፕሮፌሲ ኣይኹን ማለት እየ። እዚኣ ግን ፕሮፌሲ እያ፣ ፎር ሪል። ኣምላኽ ይባርኽካ። ኣምላኽ ይባርኽኩም። ከመይ ቀኒኹም? ኩሉ ሰላም ድዩ? ዋው። እንዳጸሓፍኩ ከለኹ ስቕ ኢለ እንደ ደስተንትን ገለ ገለ ይጽሊ የስተንትን ገለ። ድሓር ሎማዓንቲ ግን ኮፍ ኢለ ኩሉ እጽሕፎ ነይረ። ዋላ ኣብቲ ሓሳበይ ኩሉ ኦርደር ዝገብሮ። ሽዑ እዚ ክመጽእ ኣለዎ፣ እዚ ገለ ኢለ ክሓስብ እቕኒ ምሽ፣ እንዳጸለኹ ገለ ገለ። ሎማዓንቲ ግን ኩሉ እጽሕፎ ነይረ ኮፍ ኢለስ። ብጣዕሚ ደስ ኢሉኒ፣ ተሓጒሰ። ኣነ እኮ ሓሊፈ እየ ቀደም፣ ግን ቃል ኣምላኽ ህያው እዩ። ብጣዕሚ ተሓጒሰ። ቃልካ ምስ ረኸብክዎስ በላዕክዎ ኢሉ። ሓጎሰይን ፍስሃ ልበይን ከኣ ኮነኒ ኢሉ። ስቕ ኢሉ ደስ ደስ ዝብለካ ውሽጥኻ ማለት እዩ። ክብሪ ንኣምላኽ ይኹን። ኣብ ናይ ምምላድ ጸሎት እየ ዝምህር ዘሎ ቀኒ ኣብ ናይ ሓሙስ ሓሙስ ተኸታታሊ ትምህርቲ ብናይ ገለ ገለ ነገር ሓደ ካብቲ ናይ ምምላድ ጸሎት ዘድልዮ ናይ ሃገርና ጉዳይ እዩ። ብምምላድ ጥራሕ ዝምለስ ነገር ማለት እዩ። በኢየሱስ ስም ጥራሕ ኢልካ ዘይትምልሶ ነገር ማለት እዩ። ከምዚ ቀጻሊ ክዝከር ዘለዎ። ሶ ሓንቲ ካብታ ነዛ ቤተ ክርስቲያን እዚኣ ዘድንቓ ነገር እንተ ኣብዚ ናይ መንእሰያት ፕሮግራም እንተ ኣብቲ ናይ ንግሆ ናይ ቀትሪ ኩሉ ግዜ ኣትሊስት ሳንደይስ ንኤርትራ ጸሎት ግበር ምዃኑ ብጣዕሚ እዩ ደስ ዝብለኒ። ቀጻሊ ክትጽሊ ከለኻ መልሲ መጽእ እዩ። No matter how small ዋላ ዓቢ ገለ ደይኮነስ ኢንተንሽንካ ይሪኦ ጎይታ። ከየቋረጽካ ትኹሕኩሕ ኣለኻ ማለት እዩ። ተኳሕኪሕካ ኸኣ ማዕጾ ይኽፈተልካ። ስለዚ ጎይታ ምሳና እዩ። ኣምላኽ ይመስገን። መዘምራን ከኣ ኣምላኽ ኣዕዚዙ ባርኽኩም። ኣብቲ ዝወዓልክዎስ ኢኹም ክትዝምሩ ውዒልኩም። Today I was so happy። ሓደ ደስ ዘብል ፕሮግረስ ስለ ዝረኣኹ ናይ ሓንቲ ስድራ ቤት። ሰይጣን ብዙሕ ተፈታተና ስድራ ቤት እያ። ግን ሎማዓንትስ ንኹሉ ሓሊፉስ ደስ ዘብል ፕሮግረስ ሰሚዐ and I was happy. I was so glad. እግዚኣብሔር ኣሎ ትብል ማለት እዩ። ክብሪ ንኣምላኽ። ደሓን ግዜ ይህልወና ኸውን። I think 3 ገለን እያ ትብል ዘላ እዚኣ። So ሰዓት 3:59 እያ ትብል ዘላ። ሰዓት 4 ከባቢ እየ ጀሚረ ክብል እየ። 6:15 ኣሎ። ከምታ ዝሓለፈ ዝበልኩኹም ቅድም ክምህር እየ እሞ ብድሕሪኡ ሽዑ ናብታ ጌም ክንከይድ ኢና። ክብሪ ንኣምላኽ። ቅድሚኡ ግን ኣብ ዝሓለፈ ከመይ ጌርካ ዴቲንግ ይፍቀድ ድዩ? ከመይ ጌርካ ዴት ትገብር? ንመን ዴት ትገብር? እንታይ ትዛረብ? ኣበይ ትረኽቦ? እንታይ ዶ መይ ዶ? ገለ ነገራት ርኢና ነይርና። One thing ከዘክረኩም ድደሊ፣ because ዝኾነ ሚስኣንደርስታንዲንግ ከይህሉ ኢለ ዝሓስቦ ነገር ማለት እዩ። 12 ዓመት ተመርዕየ ኣለኹ ብሓዳር፣ ኣብ ሓዳር ማለት እዩ ገይረ ኣለኹ። ቅድሚኡ ኸዓ 9 ዓመት ሪሰርች ገይረ ኢለኩም ነይረ። እቲ 9 ዓመት ሪሰርች ክገብር ከለኹ ኣብ ቃል ኣምላኽን ኣብ ጸሎትን ጥራሕ ኣይኮንኩን ተዓሚተ፣ ነዚ ናተይ ዝጽበዮ ነይረ። ከምኣ ኣይትወስድዋ ኢለ እየ። It's natural። ከምቲ ሰብ ክሳዕ ዝኾንካ መካይድትኻ ኣለዉ፣ ምሳኻ ሰብ ኣሎ፣ ገለ ገለ in life ብዙሕ ነገራት ሃፐን ይገብር እዩ። So I don't mean ተዓሚትኩም ጸልዩ ወላ ነቲ ዲቫይን ዝኾነ መለኮታዊ መደብ ኣምላኽ ወላ ይኹን ደኣ እምበር ንዕኡ ድጽበይካ 9 ዓመት ተጸበ ማለት ኣይኮነትን። ኣነ 9 ዓመት ኣይተጸበኹን ክብለኩም ስለ ደለኹ እየ። ንዓኣ ከጽርያ ስለ ደለኹ እየ። ሓደ ኣገልጋሊ ነይሩ ብጁባሲ ፓስተር እዩ። ሕጂ ሕጸ ገለ ክኸውን ከሎ እንታይ ይብል ኩሉ ግዜ? ክትዝምሩ ከለኹም፣ ክተጣቕዑ ከለኹም ሲ ዓይንኹም ቋሕ ኣቢልኩም ዘምሩ እንዳረኣኹም ማለት እዩ ኢልዎ። ኣብ ሓንቲ ከይረኣኹም ሲ ትውፅኡ። Find someone ገለ ኢልዎም ማለት እዩ። ስለዚ ሲ ከምኣ ከይተስምዕ ኢለ እየ ደፅርያ ዘለኹ። ኣምላኽ ይመስገን። So ኣብ ዝሓለፈ ሓንቲ ሰብ ከነፅንዕ ኢና ኢለኩም ነይረ። ናይ ሓንቲ ሰብ ህይወት ህይወት እኳ ዘይኮነስ ጀስት ከመይ ኢላ ከም ተመርዓወት ገለ ገለ ገለ። እሱ ከዓ ኣብ ዘፍጥረት 24 ክንከይድ ይደሊ። ምኽንያቱ ገለ ገለ ጥቕስታት በብጥቕሲ ክንሪኦ ስለ ድደሊ ማለት እዩ። ቃል ኣምላኽ ስለ ዝኾነ ኩሉ ግዜ መሰረትና ካብኡ ክዛረብ ደስ ይብለኒ። ወላ ብሉይ ኪዳን ይኹን እምበር ኣብኡ ዘሎን ኣብቲ ሓድሽ ኪዳን ዘሎን ገለገሊኡ ፕሪንሲፕል እዩ። ሕጊ ደይኮነስ መምርሒ ናይ ህይወት እዩ የቐምጠልካ ማለት እዩ። እቲ ገለገሊኡ ንዓኻ ዘይምልከተካ ክኸውን ይኽእል እዩ። ተንብቦ ትመሃረሉ፣ that's it። ገሊኡ ግን it's a principle ክትስዕቦ ኣለካ፣ መምርሒኻ ክትገብሮ ኣለካ ማለት እዩ። ሕጂ ኣብ መብዛሕትኡ ግዜ ክሪኦ ከለኹ ሰብ ኣመንቲ ብፍላይ ወላ ሕጂ ምሽ ራእይ ዮሃንስ ነጽንዓ ኣለና ምሽ፣ ሕጂ ኢሎምኒ ክሳብ ቻፕተር 1፣ 2 and 3፣ ሰለስቲአን ቻፕተርስ ጥራሕ። ካብ ቻፕተር 4 ንደሓርሲ ኣየድልየናን እዩ ክንፈልጦ ኢሉ ዝሓስብ ሰብ ኣሎ። ደሓር ብሉይ ኪዳን ከዓ ኣየገድሰናን እዩ ዝዓይነቱ ዘረባ ከዓ ትሰምዕ ማለት እዩ። And then እሞ እንታይ ደኣ ተልካ ከዓ ወንጌላትን እቲ ትምህርትታት ናይ ሓድሽ ኪዳን ተን ሌተርስ ተን መልእኽታትን ካብ ብሉይ ኪዳን ከዓ maybe መዝሙር ዳዊት። ሕጂ እዚ ዓይነት ኣካይዳ ክሪኦ ከለኹ ኣነ ናይ መን ኮይኑ ይስምዓኒ? ናይ ኦርቶዶክስ ኣካይዳ ኮይኑ ይስምዓኒ። ሪኢኹሞም ኣለኹም? መዝሙረ ዳዊት ኣለዎ፣ ንዕኡ ደግምዎ እዮም። ሓድሽ ኪዳን የብሎምን፣ ከተንብቦ የብልካን ኢሎም እዮም ዝኣምኑ። ንምንታይ እዚ ከዓ ከይትጋገ ምእንቲ፣ ብኡስ ባዕልኻ ኣንቢብካስ ኣብ ገለ ከይትበጽሕ ምእንቲ ይፈርሑ ማለት እዩ። ሕጂ ሬቨሌሽን እሞ ድትንክፋ ሰብ የለን። ሕጂ ጎይታ መንፈስ ቅዱስ ግን እንታይ እዩ ገይሩ? ነዚ ኩሉ ኮምፓይል ገይሩ ኣጽኒሕልና ማለት እዩ። ወላ እቲ ብሉይ ኪዳን ወላ እቲ ሓድሽ ኪዳን ኩሉ እቲ ቃል ይጠቅም እዩ። ስለዚ ካብ ኩሉ ክንመሃር ንኽእል ኢና ክብለኩም ኢለ እዩ። ካብ ኩሉ ኢኻ ትመሃር። ሕጂ ዘፍጥረት 24 ክንከይድ ኢና። ኣብዚ ይስሃቅ ንርብቃ ክምርዓዋ ከሎ ኢና ንርኢ። ባት ይስሃቅ ባዕሉ ከይዱ ክሓትት ከሎ ኣይኮንካን ትርኢ። ፕራክቲካሊ እንታይ ኢሉ እዩ ዝጅምር? ኣብርሃም ከኣ ነዊሕ ዕድመ ዝገበረ ኣረጊት ነበረ፣ እግዚኣብሄር ድማ ነብርሃም ብኹሉ ባሪኽዎ ነበረ። ኣብርሃም ከኣ ነቲ ኣረጊት ግዙእ ቤቱ፣ ኣዛዚ ኩሉ ገንዘቡ፣ በጃኻ ኢድካ ኣብ ትሕቲ ሰለፈይ ኣንብር ኢሉ ነዚ ሰብ እዚ ከም ዝለኣኾ ይዛረብ። እዚ ሰብ እዚ እንተ ደኣ ርኢናዮ ኣቐዲምና፣ እግዚኣብሄር ኣምላኽ ነብርሃም ክባርኸካ እየ ክብሎ ከሎ፣ ኣልኣዛር ከም ዝወርሰንስ ፈልጥ እየ ኢልዎ ማለት እዩ። ኖ፣ ኣልኣዛር ዘይኮነስ ካብ ከርስኻ ዝወፀ፣ ካብ ሳራ ዝወፀ እዩ ዝወርሰካ ክብሎ ከሎ ንርኢ። እዚ ሰብ እዚ ንባክግራውንድ ክኾነና ምእንቲ ማለት እዩ። መን እዩ ነይሩ? ኣብ ቤቱ ዝተወለደ እዩ። መኻን ስለ ዝነበረ ኣብርሃም ኔቹራሊ ነቲ ናቱ ንብረት፣ ነቲ ናቱ ኩሉ ጥሪት በሉ፣ ወላ ነቲ ናቱ ሃብቲ ቴክ ኬር ዝገብሮ ብድሕሪኡ ይሓስብ ነይሩ። ስለዚ ከም ንውሉዱ ገይሩ የዕብይዎ ማለት እዩ። ውሉዱ ግን ኣይነበረን። ኣልኣዛር ይበሃል፣ እሙን ሰብ እዩ። ኣብ ቤቱ፣ ኣብ ኣዛዚ ኩሉ ቤቱ ኢልዎ። እዚ ኣብርሃም ምስ ኣረገ ከማን እዩ። ይስሃቅ ምስ መጸስ፣ ኣንላይክ እስማኤል፣ እስማኤል ምሽ ቀኒኡ ክቃወሞ ጀሚሩ። እዚ ሰብ እዚ ግን ንዕኡ እኳ እዩ ድምልከቶ ነይሩ። ግን ኣብዚ ግዜ እዚ ክትሪኦ ከለኻ ገና እሙን ኮይኑ ይነብር ነይሩ። እሙን ጥራሕ ዘይኮነስ ንይስሃቅ ከማን ሰበይቲ ከምጽኣሉ ዝኸደ ንሱ እዩ። ክሳዕ ክንድዚ እሙንነት ብግዜ ተፈቲኑ ዝሓለፈ ሰብ እዩ ነይሩ ማለት እዩ። ሰብ ኣዛዚ ኩሉ ቤቱ፣ ኣዛዚ ኩሉ ገንዘቡ ኢልዎ ማለት እዩ። ሕጂ እዚ ሰብ እዚ ይኸይድ ኣሎ ከምጽኣ ማለት እዩ። ሕጂ እንታይ ክንርኢ እየ ደልየ? ከመይ ጌርካስ ነታ ትደልያ ሰብ ወይ ነቲ ትደልዮ ሰብ ከመይ ጌርካ ኣብ ህይወትካ ክሳዕ ዝመጽእ ክትከታተሎ ትኽእል፣ ማሲ ክትክተሎም እትኽእል ቃል ኣምላኽ ማለት እዩ። ዝኾነ መንገዲ ማለት እዩ፣ ክትወስዶ እትኽእል መንገዲ ኢና ክንርኢ። ኣምላኽ ይመስገን። እሺ፣ ስለዚ ኣብርሃም ከምሕሎ ከሎ ኣብ ጥቕሲ 3 ኢልዎ፣ ኣብ 3ን 4ን ካብ ኣዋልድ እዞም ኣነ ኣብ ማእኸሎም ዝነብር ዘለኹ ከነኣናውያን ንወደይ ሰበይቲ ከይተተኣታትዎ ብእግዚኣብሔር ኣምላኽ ሰማይን ኣምላኽ ምድርን እምሕለካ ኣለኹ ኢልዎ። ከምኡ እዮም ዝምሕሉ ነይሮም። ኢድካ ኣብ ትሕቲ ሰለፈይ ግበሮ ክብሎ ከሎስ ከምኡ ኢሉ እምሕል ኣሎ ማለት እዩ። ከምዚ ንሕና ኣብ ቤት ፍርዲ ደሓን፣ ኣብቲ ኖርማል ላይፍ እኮ ኣይትረኽቦን ትኸውን። ኣብ ቤት ፍርዲ ተኸድካ ግን ኣብ ባይብል ኢኻ ትጠቅዕ ማለት እዩ። ዋላ እውን እንድሕር ሲቲዘን ኮይንኩም ኣለኹም ከዓ ከማያ ወይ ባይብል ተለካ፣ ኣስላማይ ተኾይንካ ከዓ ቁርኣን ተለካ ኢድካ ኣንቢርካ ኣብኡ ትምሕል ማለት እዩ። ኣይቅይሮን እየ፣ ካባይ ዝዓብስ ኣሎ፣ ይርእየኒ ኣሎ ትብል ኣለኻ ማለት እዩ። ኦልዞ ሰብ ክሕሱ ርእየ ኣለኹ ኣነ፣ ከምኡ ኢሎም ዝጠቕዑ ክሕሱ ዝረኣኽዎም ሰባት ኣለዉ። ሶ ኣብዚ ግዜ እዚ ግን እቲ ናቶም ማሕላ፣ ናቶም ባህሊ ከምኡ ነይሩ ማለት እዩ። ኢድካ ኣብ ትሕቲ ሰለፈይ ግበር እሞ መሓል ኢሉ ከምሕሎ ከሎ ትሪኦ። ንወደይ ካብዞም ኣነ ኣብ ማእኸሎም ዝነብር ዘለኹ ከይተመርዕዎ። መን እዮም እቶም ኣብ ማእኸሎም ኮይኑ ዝነብር ዘሎ? ከነኣናውያን ማለት እዩ። ከነኣናውያን ጎይታ ንኣብርሃም ካብ መጀመርያ ከውፅኦ ከሎ ናብ ዘይፈልጣ ምድሪ ውፃእ ጥራሕ እዩ ተባሂሉ፣ ምሽ? ከምዚ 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 ገይረ ክወስደካ ኣብዚኣ ቦታ እዚኣ ኣይበሎን። ውፃእ ኢልዎ ወፂኡ ይኾልል ከዓ ነይሩ ማለት እዩ ክሳዕ ዝረኽባ። ፋይናሊ ከዓ እዚኣ፣ እዛ ምድሪ እዚኣ ንዓኻ ንወለዶኻን ክህቦ እየ ኢልዎ ማለት እዩ። ከነኣን ማለት ካልእ ኣማልኽቲ እዮም ደምልኹ። ካልእ ባህሊ እዩ ዘለዎም። ባህሊ ጥራሕ ደይኮነ ብዓቢኡ እቲ እምነት ንኣምላኽ ኣይኣምኑን እዮም ማለት እዩ። ስለዚ ኣብዚ ክሓቶ ከሎ እንታይ ኢልዎ? ካብዚኣቶም ንወደይ ሰበይቲ ከይተምፅኣሉ ኢሉ ኣምሒልዎ ማለት እዩ። ኣብዚ ክትሪኦ ከለኻ ኣብ ሓድሽ ኪዳን እውን ንሪኦ፣ ኣብ 2 ቆሮንቶስ 6:14 ዝሓለፈ እውን ሓንሳእ ኣልዒልናያ ነይርና። ኣማኒ ምስ ዘይኣማንሲ እንታይ ኣለዎ? እንታይ ዘራኽብ ኣለዎ? ኣብ ሓደ ኣርዑት ኣይትቆረኑ ይብል። ጸልማት ምስ ብርሃን ኣይራኸብን ይብሎ። ስለዚ ሓደ ቀዳማይ ፕሪንሲፕል እዚ እዩ። ኣማኒ ምስ ኣማኒ፣ እዚ ፍቓድ እግዚኣብሔር ማለት እዩ። ዋላ ብዘይ ፍቓድ ኣምላኽ ክትሪኦ እንተኾይንካ፣ ዋላ ብሪሰርች፣ ዋላ ኣብቲ መዓልታዊ ህይወትካ ክትሪኦ እንተ ደኣ ኮይንካ፣ ምስ ዘይኣማኒ፣ ምስ ዓለማዊ፣ ዋላ ሃይማኖተኛ ንኣምላኽ ኣሎ ዝብል ክትነብር ተኾይንካ፣ እስኻ ከም ቃል ኣምላኽ ኢኻ ክትመርሓ ትደሊ ህይወትካ። ኩሉ ነገርካ ከም ቃል ኣምላኽ ኢኻ ትኸይድ ትደሊ። እሱ ኸዓ በታ ተረድኦ እዩ ዝኸይድ። ክንደይ መዓልቲ ክትበኣስ ኢኻ? እሞ ኤቭሪ ደይ ብሓደ ኢኻ ትነብር። ብፍላይ ኣብ ናብራ። ኣብ ስራሕሲ ገዲፍካዮም ትመጽእ እኳ። ከይተዛረብካዮም እውን ክትገድፎ ትኽእል ኢኻ። ኣብ ናብራ ግን ደይ ኤንድ ናይት ብሓንሳእ ኢኻ። And for the rest of your life። ብጣዕሚ ነዊሕ ጉዕዞ እዩ ዘለካ ማለት እዩ። ስለዚ ኣማኒ ምስ ኣማኒ እዚ ፍቓድ ኣምላኽ ክብል ከሎ ንዓና ኢሉ እዩ ገይርዎ ማለት እዩ። ኣማንን ዘይኣማንን እንተኾይንካ በበይኑ እዩ ሓሳብካ። በበይኑ። ኣይ ሕራይ ክብለኒ እዩ፣ ሕራይ ኢልኒ እዩ። ቤተ ክርስቲያን ክኸይድ ኣፍቅደለይ እዩ፣ ሕብረት ከም ዝገብር ይፈልጥ እዩ፣ ነቲ ናተይ የኽብሮ እዩ ዝበሃል ነገር የለን ማለት እዩ። ዶንት፣ ኣይትእተዋ እዩ ዝብለካ። ሲምፕል። እዚኣ ሓንቲ ፕሪንሲፕል እያ። ኣብ ሓድሽ ኪዳን እንኮላይ ደጊምዎ ስለ ዘሎ ማለት እዩ። ብጣዕሚ ጥንቁቕ ክትኮን የድለየካ። ስለዚ ኣማኒ ምስ ዘይኣማኒ ኣይትግበሩ ይብለካ። እዚኣ እታ ፍቓድ እግዚኣብሔር። ኣብርሃም ከዓ ናይ መጀመርያ ናይ እምነት ኣቦና ስለ ዝኾነ ይስሐቅ ሙሉእ ብሙሉእ ካብ እምነት እዩ ዝውለድ ዘሎ ማለት እዩ። ኣብርሃም ክፍለ ነይርዎ ካብ ዓለም። ይስሐቅ ግን ኣብ እምነት እዩ ዓብዩ ማለት እዩ። እታ ዝፈልጣ እዚኣ ናይ ኣቦኡ እምነት። That's it። ስለዚ ኣይትምለሶ ብሎ። ካብዚኣቶም ኣይተመርዕዎ ብሎ። ኣብ ማእኸሉ ማለት እዩ። ስለዚ ይስሐቅ ኣማኒ ንብሎ ኣለና ማለት እዩ። ኣብርሃም ንባዕሉ ኣማኒ ባት ሰበይቱ ሒዙ ይወፅእ። ክትሪኦ እንከለኻ ኦልሬዲ ተመርዒ ነይሩ ጎይታ ክዛረቦ ከሎ። ክወፅእ ከሎ ከዓ ሰበይቱ ጥራሕ እውን ኣይኮነን ሒዙ ወፂኡ። ሎጥ ወዲ ሓዉ እውን ሒዝዎ ወፂኡ። እዚኣቶም ሕራይ ዝበሉ ካብ ዓለም ተፈለዩ ማለት እዩ። ይስሐቅ ግን ኣባይ ዓብዩ። ዝፈልጦም ህዝቢ ተለዉ ንሳቶም እዮም። እዚኣቶም ኩሎም ግን ኣመንቲ ይኮኑን። ስለዚ ኢልዎ ካብዚኦም ከይተመርዐዎ ኢሉ ኣምሒልዎ። ካብ መን ደኣ? ናብ ሃገረይን ኣብ ጥቕሲ 4 ኢልዎ፣ ናብ ሃገረይን ናብ ዓሌተይን ኬድካ ደኣ ንወደይ ይስሐቅ ሰበይቲ ምጽኣሉ ኢልዎ። ናብ ሃገረይን ዓሌተይን ኢልዎ ማለት እዩ። ስለዚ ሃገርና ኣበይ እያ? ኣብ ሰማያት። ኣብዚ ኮይኖም ኣመንቲ ኮይኖም ካብ ኤርትራ እሞ ከማን ካብታ ውሽጢ ዓዶም ዝምርዓዉ ሰባት ትፈልጥ ኣነ። ኣማኒት ኮይናስ ኤነን ጓል ዓደይ ክትከውን ኣለዋ፣ ኣማኒት ኮይና ጓል ኣስመራ ክትከውን ኣለዋ፣ ጓል ከባቢየይ እያ። ዋ እንታይ እዩ እዚ ክትብሎ ከለኻስ ይገርመካ ማለት እዩ። You're still stuck ኣብቲ ናይ ባህሊ ነገር። ገና ከማንሲ probably before 1950s ኢኻ ስታክ ጌርካ ዘለኻ ማለት እዩ። ሃገርና ኣብ ሰማያት እያ፣ መድሓኒ ከዓ ካብኣ ንፅበ ኣለና ኢሉ። ካብ ኤርትራ ተወሊድና ኤርትራውያን ኢና። ናህና ሲቲዘንሽፕ ግን ሰማያዊ እዩ። ብጎይታ ዘሎ ሰብ ወዲ ሃገርካ እዩ ማለት እዩ። ኣብዚኣ ጥራሕ ከዓ ኣይኮንካን ትውድእ፣ ኣብታ ናይ ዘለኣለም እውን ክትራኸቡ ኢኹም ማለት እዩ። ቃል ኣምላኽ ኣብኡ ጎይታ የሱስ ኢልዎም ኣብኡ ከም ንለላ ማሲ ሬኮግናይዝ ከም ትገብሮ ሰብ ይዛረብ መፅሓፍ ቅዱስ። ከም ጎይታ የሱስ ገይሩ ብዛዕባ ገሃነመ እሳትን ብዛዕባ መንግስተ ሰማያትን ተዛረበ የለን። ኦፐንሊ ራይት ኣብኡ ከም ነለልዮ ሰብ ጎረቤትካ ድዩ ነይሩ እንታይ ካ እዩ ነይሩ ከም ተለልዮ ዋላ ከም መልኣኽቲ እንተኾንካስ ኮምፕሊትሊ እዚ ናይዛ ምድሪ ነገር ድድምሰስ ኣይኮነን። ዳትስ ዋይ ኣብዚ ዘይጠፍእ ዘርኢ ኣሎ ማለት እዩ ንዓና። ዝባና ዘሎ ቃል ዘይጠፍእ ትራንስፎርም ጌርና ኣብኡ ከዓ ክንቅፅል ኢና ደኣ እምበር it's not as if ኣብዚኣ ዝፈልጠኩም ኣብኡ ግን ካልእ ፎርም ሒዝኩምሲ ዋላ ሓንቲ ዘይፈልጠኩም ክኸውን ኣይክእልን እየ ማለት እዩ። ንኣልኣዛርሲ እቲ ኢልዎ ምሽ እቲ ሃፍታም ሰብኣይ ኣለልይዎ እዩ። ካብ ገሃነመ እሳት ኮይኑስ ናብቲ ሄቨን ክርኢ ከሎ እቲ ድኻ ኣልኣዛር ዝነበረ ኣብ ሕቕፊ ኣቦኡ ኣብርሃም ኮይኑ ርእይዎ ማለት እዩ። ንዕኡ ስደደለይ ክብል ከሎ ትርኢ፣ ንኣሕዋተይ ተዛረቦም ክብል ከሎ እዩ ትርኢ። እዚ ዘይመውት ነገር እዩ ማለት እዩ። And you will see ዋላ በዓል ቤትካ እንተ ነይሩ you will find him there ማለት እዩ። You will see them። ስለዚ ናይ ሕጂ ጥራሕ ኣይኮነን፣ ንዘለኣለም ዝኸውን ነገር ኢኻ ትምስርት ዘለኻ ማለት እዩ። ስለዚ ደቂ ሃገርና መን እዮም? ኣመንቲ እዮም። ካብዚኣ ቸርች ድዮም ካብቲኣ ቸርች ድዮም ብዘየገድስ ብጎይታ ዘሎ ዘበለ ኩሉ ሓድሽ ፍጥረት እዩ ማለት እዩ። እዚኣቶም ደቂ ሃገርና እዮም። ገሊኦም ፃዓዲ ክኾኑ ይኽእሉ እዮም፣ ገሊኦም ጸለምቲ፣ ገሊኦም ከዓ ኤሽያንስ እውን ክኾኑ ይኽእሉ እዮም። ብጎይታ ዘሎ ዘበለ እዚ ወዲ ሃገርካ እዩ ማለት እዩ። It depends up to you። ሓበሻ ዲኻ ክትምርዓው ትደሊ፣ ጻዕዳ ዲኻ ክትምርዓው ትደሊ፣ it's up to you። ዘይተገብረ ነገር እውን ኣይኮነን ኣብዛ ምድርስ ዋላ ሓንቲ ኣይኮነን ማለት እዩ። ስለዚ ጀስት እቲ ናትካ ዝበሎ ናትካ እዩ። ጥራሕ ብጎይታ ይኹን ብዓብዩ እዚኣ እያ። ናብ ናተይ ሃገር፣ ናብ ሃገረይን ዓሌተይን ምሽ ደቂ ዓዶም ንቅዱሳን ኢሉና ኣሎ። ስለዚ ካብዚኣቶም ክትመርፅ ትኽእል ኢኻ። ኣማኒ ምስ ኣማኒ ምስ ኮነ ካብዚኣቶም ኩሎም ክትመርፅ ትኽእል ኢኻ። ካብዞም ኩሎም ሕብረተሰብ ክትመርፅ ትኽእል ኢኻ። ገሊኡ ሰብ ግን ሲሪየስሊ ዲፕ ዳውን ሂር ሓበሻ እዩ። ዋላ እቲ ሚኒንግ ዝህቦ ኣብቲ ህይወቱ ምስ ሓበሻ እዩ ክነብር ዝኽእል እምበር ምስ ጻዕዳ there's nothing ከላግቦ ዝኽእል። So no ምዕባለ መሲልካ ጻዕዳ ክትምርዓው ኣየድልየካን እዩ ማለት እዩ። ከምኡ ግዜ ሲሪየስሊ ገሊኡ ሰብ ግን ዋላ ሓበሻ ከሎ ምስ ሓበሻ ዋላ ሓንቲ ዋላ ሓንቲ ዘራኽብ ነገር የብሉን። ምስ ካልኦት ክጠብቕ ከሎ ትሪኦ፣ ኣብኡ ከዓ ፍሎሪሽ ይገብር ትሪኦ ማለት እዩ። ዝኾነ ፍላወር እንድሕር ዳ ወሲድኩሞስ ኣብ ዝኾነ መሬት ድዩ ዝጥጥዕ? It's not። ኣብታ ናታ መሬት ኣብኣ እያ ትጥጥዕ። ብጣዕሚ ዝገርም ነገር እዩ። So ኣበይ ዝጥዕመካ ባዕልኻ ኢኻ ትፈልጣ ማለት እዩ። And by now ከዓ I'm sure እንተ ብስራሕ እንተ ብገለ እንተ ብገለ ረኺብኩሞም ኣለኹም ጸዓዱ። Do you feel comfortable? If you don't feel comfortable ኣይትእተው። ብሓዳር ኢልካ ክትሓስብ የብልካን ማለት እዩ። ስለዚ ኣብቲ ዝጥዕመካ ምእታው ማለት እዩ። ኣምላኽ ይመስገን። መብዛሕትኡ ሰብ ኣብዚ ኣማኒ ምስ ዘይኣማኒ ከመይ ኢሉ ምስ ዓለማዊ ዝጋገ ክትብል እንከለኻ it's because መብዛሕትኡ ዝሪኦ ኣነ እቲ መብዛሕትኡ ዝጋገ ናብ ዓለም ዝኣቱ እንታይ እዩ ድብለካ? ካብ ኣመንትስ እሳቶም ይሕሹ። እንታይ ድሓየሽ ኣለዎ? ኦልሬዲ ብዚ ናትካ ኣተሓሳስባ እቲ ናትካ ቫልዩ ሲስተም ወዲቕካ ኣለኻ ኦልሬዲ ማለት እዩ። ሓደ ግዜ ሓደ ዓለማውስ ኢለኒ ንዓይስ መሳርሕተይ ንሕና እኳ ንሓይሽ ካባኻትኩም ከምኡ ኢኹም ትብሉ ኢሉኒ። ኣነ ከምኡ ይብልን እየ። ናይ ሞትን ህይወትን ጋፕ እዩ ዘለና ኢለ። ጥቓ ጥቓና ከማን ኣይትቐርቡን ኢኹም። You're gonna die and መወዳእታኹም ፍሉጥ እዩ ገለ ኢለዮ። ዋ ከምኡ ትብሊ ኢልኒ። Yeah, it is true። ንዓይ ኣብዚ ጥቓዩ ከምዚ ሊተራሊ ምስ ሓደ ምዉት ሰብ ጎቲትካዮ ትኸይድ እሞ ጾር ዝኾነካ፣ ዛስ ሊተራሊ ንዓይ ከምኣ እያ ትረኣየኒ ኢለዮ። ሰንቢዱ። ያ፣ እዋ። ሊስን፣ ብጎይታ ዘሎ ኦልሬዲ ተሳጊሩ እዩ፣ ብህይወት እዩ ዘሎ። ነቲ ብጎይታ ዘየለ ግን ድሮ ተፈሪድዎ ኣሎ እዩ ዝብል። ተፈሪድኩም ከሎ ኢኹም ትነብሩ ዘለኹም። I can't see you። ካብኣ ከድሕነኩም እንተዘይኮይኑ ንዓይ ዋላ ሓንቲ ቫልዩ ክረኣየኒ ከማን ኣይክእልን እዩ። ሊተራሊ። ቢካዝ ሰብ እዚ ኣይቅጽልን እዩ። ኣጌንስት ጋድ ስታንድ ገይሩ ኣሎ። Against the most powerful and most intelligent being። ህይወትካ ክራሽ ክገብራ ክእል፣ he can also make it. You're standing against him. Why would I be stuck with you? I'm not gonna stand with you. ስለዚ ምስ መን ስታንድ ትገብር? ኣብዚ እዩ ዝወድቕ እቲ ሰብ። ኢቨንቹሊ ከምኡ ዝብል ሰብ እንተሪኢኹሞ፣ ኢቨንቹሊ ናብ ዓለም ወድቕ ትሪኦ። ኣብኣ ሽዑ ምስ ኣተው ከዓ ፈፋው ብል ኢሉኒ እኳ ነይሩ እዩ። ባዕለይ እኳ እየ። It's okay። ምሕረት እግዚኣብሔር መወዳእታ የብሉን። ገና ዋላ እቶም ኣብኡ ዝኣተዉ ምሕረት እግዚኣብሔር ኣሎ። ግን እንድሕር ደይኣተኻ ኣለኻ ኮይንካ፣ don't go for it። ተገዲስካ ስቓይ ተምጽእ ኣብ ህይወትካ ማለት እዩ። እሺ። ኣብ ዘፍጥረት 24 ጥቕሲ 10 ካብኡ ከምኡ ኢሉ ብዙሕ ነገራት ተዛሪብዎ ማለት እዩ። ናብ ጥቕሲ 10 ክንሓልፍ ኢና። ድሓር እቲ ግዙኡ ከዓኒ ምሒሉ፣ and then ክኸይድ ከሎ ኢና ንርኢ። እቲ ግዙእ ድማ ካብ ኣግማል ጎይትኡ 10 ገመል ወሲዱ፣ ካብ ኩሉ ዘዝጸበቐ ዘበለ ናይ ጎይትኡ ሒዙ ተበገሰ። ተንሲኡ ድማ ናብ መሶጶታምያ፣ ናብ ከተማ ናሆር ከደ ኢሉ ማለት እዩ። ሕጂ እዚ ግዙእ እዚ ኣብ ክንዲ ይስሃቅ ኮይኑ እዩ ዝኸይድ ዘሎ። ንዕኡ ኢሉ ኣይኮነን ዝኸይድ ዘሎ። ሶ ንዕኡ ኢምፕረስ ዝገብሮ ነገር ኣይኮነን ደል ዘሎ። ኣብ ክንዲ ይስሃቅ ኮይኑ ይኸይድ ኣሎ። ክኸይድ ከሎ ከዓ ጥራሕ ኢዱ ኣይከዳን። ስለዚ ሰብ ክትረክብ ከለኻ፣ ኣማኒ ንዓይ ይኾነኒ ኢልካ ክትሓስብ ከለኻ፣ ዝወሃብ ክህልወካ ክኽእል ኣለዎ ማለት እዩ። ጓል ትኹን ዋላ ወዲ፣ ዝወሃብ ኣለካ ዶ? ሰብ እዚ ኣግማል ጎይትኡ 10 ገመል ወሲዱ። ገሊኡ ሰብ ብዙሕ ዝወሃብ ኣለዎ። ዋይ እንተ ኢልካ፣ ኣብ ቅድሚ ጎይታን ብቓል ኣምላኽ ይኹን ዝበሰለ ሰብ እዩ። ብጸሎት ዝበሰለ እዩ። ብፍቕሪ ኣሕዋት ዝፈልጥ እዩ። ብዙሕ ኳሊቲስ ትርኢ ማለት እዩ። እንታይ እዩ እቲ ዝወሃብ? ገንዘብ ኣይኮነን። ቀዳማይ ነገር ካራክተርካ ማለት እዩ። ብባህሪኻ ተጸሪብካ ዲኻ እስኻ? ንጎይታስ ትመስሎ ዲኻ? ኩላትና ኣብዚኣ ወፂና ጎይታ ጎይታ ተበልና እኮ ኩላና ከምኡ ኣይኮንናን ንነብር ማለት ሲ ኣይኮነን ማለት እየ። ራይት? ይርእየና ኤቭሪ ደይ። ነተን ሓሙሽተ ማሕበራት ኣብ ኢዱ ገይሩ፣ ከምዚኣ ገይሩ ነቶም ከዋኽብቲ ይከታተሎም። የዒንቱ ከዓ እንታይ ኢልዎ? ዝነድድ ሓዊ እዩ። ብሓዊ ሕሊፍካ ክትሪኦ ከለኻ ንሰብ ማለት እዩ። Your entire being ይፈልጦ። ካብ ምንታይ ኢንተንሽን ኢኻ ሰናይ ትኸውን ዘለኻ? ካብ ምንታይ ኢንተንሽን ተበጊስካ ትሓርቕ ኣለኻ? He knows you። ነዚ ትጽረበሉ ዶ? ንጎይታ፣ ኣብ ቅድሚ ጎይታ ዲኻ ትመላለስ ዘለኻ ወይስ ኣብ ቅድሚ ሰብ? ምኽንያቱ ፈራሲ ኣብ ቅድሚ ሰብ እንድሕር ጥራሕ ኣለኻ ኮይንካ፣ ኣብ ቅድሚ ጎይታ ተለኻ ግን ኣብቲ መዓልታዊ ናብራኻ ወላ ክትሓርቕ ከለኻ ስቲል ንክርስቶስ ትመስሎ ማለት እዩ። ወላ ሓሪቕካ ከለኻ። ዩጋንዳውያን ርኢኹሞም ኣለኹም፣ ምናልባት ብኡ መጺኹም እንተኾይንኩም ብጣዕሚ እዮም ጀንትል። ኣነ ዝሓርቕ ዩጋንዳዊ ከማን ሪአ ኣይፈልጥን እየ፣ ወላ ኣብ ከመይ ዝበለ ባእሲ ማለት እዩ። And then when they speak, "My dear፣ ከምዚ ከምዚ እኳ" ይብሉኻ ማለት እዩ። ወላ ሓሪቖም ከለዉ ኣነ ከይተረድኣኒ ኢሚቴት ገይረዮም ሲ ከይተረድኣኒ እኳ እዩ። ደሓር I don't know ምስ መን እየ ዝኾሪ ነገር ተዛሪብኒ ሲ ምስ ንእሽተይ ሓወይ ነይረ። ሕጂ ኢለዮ፣ "My dear፣ ከምዚ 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 እኳ እዩ" ኢለዮ። ሓሪቐ ኣለኹ እኮ ርድኣኒ ኣሎ። ከመይ ጌርክ "My dear" ትብልዮ? ንእሽተይ ሓወይ። ዋ፣ "My dear" ክበሃል ኣይግብኦን እዩ ሰብ ዝገለ ኢሉኒ ተጸሊሉ። And I was like, "Oh, my goodness." ከይተረድኣኒ ከምኡ፣ "I'm so happy" ገለ ኢለዮ። እዛ ኳሊቲ እዚኣስ ማሲ ብፍላይ ምስ ሓረቕካሲ ከተምስል ኣይትኽእልን ኢኻ። እንድሕር ኔቹራል ይመፀልካ ኣሎ። እዚ ሓደ ካብቲ ካብኦም ክወርሶ ዝደሊ ዝነበርኩ ነገር እዩ ገለ ኢለዮ። ብጣዕሚ ገሪምኒ። ሕጂ ትመሃር ኢኻ። ወላ ምስ ሓረቕካ ኣይትሓርቕን ማለት ኣይኮን። ክትሕጎስ ከለኻ ከም ፍቓድ ኣምላኽ ትሕጎስ ማለት እዩ። ወላ ኣብቲ ሓጎስ እኮ ኢኻ ትመዝኖ ንሰብ። ተሓጒሰ ክብለካ ከሎስ ዘሐጉሶ ነገር ሲ ዘየለ። ንኻልእ ሰብ ዝተበደለ እንከሎስ ተፃዊትሉ ኢሉ ድሕጎስ ተሎ ሲ that should tell you something about himself ማለት እዩ። እዚ ሰብ እዚ ብጎይታ ኣይኮነን ሲ ከም ተራ ዓለማዊ ክትሓስቦ ከማን ዘመዛዝን ሰብ ኢልካ ክትሓስቦ ከማን ይኸብደካ ማለት እዩ። So ኣብ ሓጎሱን ኣብ ሕርቃኑ ዋላ ከይተረፈ ሰብ ነታ ናይ ውሽጡ እዩ ዝወፅእ፣ ንሳ እያ ትወፅእ። So ገሊኡ ሰብ ወላ ሓሪቑ እንከሎ ጎይታ ሪኢኹም ኣለኹም፣ ወላ ኮርዩ ክገንሓካ ከሎስ ጌና ፍቕሪ ኣለዎ ማለት። እዚ ካራክተር እዚ ኣባኻ ኣሎ ዶ? ሕጂ ንስኻ ንባህሪኻ ንክርስቶስ ክትመስል ክትፅረብ ክትፅረብ ከለኻ እዚ ዝወሃብ ኣለካ ማለት እዩ። When you are kind, a kind person፣ እዚ ዝወሃብ ኣለካ፣ እዚ ሒዝካዮ ኣለኻ ኦልሬዲ ማለት እዩ። እዚ ሒዝካ ኢኻ ትመፅእ ዘለኻ ናብቲ ሰብ ክትላለዮ ከለኻ ማለት እዩ። እሱ ከዓ ከምኡ ማለት እዩ። ዝወሃብ ክህልዎ ክኽእል ኣለዎ። ራይት? ምሃብሲ ይባርኽ ኢሉ። እቲ ምቕባልሲ ይባርኽ ኢሉ፣ ምሃብ ግን ኣዝዩ ይባርኽ ኢልዎ። Can you give it out? እቲ ጎይታ ዘለማመደካ ነገርሲ ነቲ ካልኣይካስ ባህ ኢሉካ ክትህቦስ ትኽእል ዶ? ክንደይ ሰብ እዩ ኣብዚ ግዜ እዚ ንፌመስ ፐርሰን ከገልግል ድደሊ? ኣታ ጎኑ ክኸውን ይብለካ። ዳትስ ሳይ ድደሊ ገለ። ነቲ ምሳኻ ዝነብር ሰብ ፎርኤቨር ኢንፍሉወንስ ክገብረካ ዝኽእል ክትሕተተሉ ከዓ ትኽእል፣ ወላ ብጎይታ እውን ማለት እዩ። ነዚ ሰብ እዚ ኸ ከምኡ ጌርካ ክትኽብሮ ትኽእል ዶ? Can you stand like that? እቲ ካይንድ ባህሪኻ ናብኡ ከተፍስሶስ ትኽእል ዶ? ብዙሕ ሰብ ኣሎ ንኻልእ ኩሉ ብሩኽ ሰብ እዩ። ኣብ ቤቱ ኦ ማይ ጋድ ይስክሑ ማለት እዩ። ይዝከረና ሓንቲ ሰብ ከምኡ ኢላ መስኪራ ኢሎምሲ ክነግሩ እየ ሰሚዐዮ እምበር ፈርስት ሃንድ ኣይኮንኩን ሰሚዐያ ነታ ሰብ። ኣይፈልጣን እውን እየ፣ ብምስክርነት እየ ዝፈልጦ። ግን ኢላስ ሰባኺ ሰብኣያ ብጣዕሚ ብጣዕሚ ፍቱው እዩ። ከምኡ ዓይነት ናይ ፍቕሪ ሰብ የለን። ፍቕሪ ከዓ እዩ ዝሰብኽ። ደሓር ኣቑሑታ ሒዛ መፅያ ኣብቲ ቸርች ማለት እዩ። ደሓር ውፅእ ተበሉ ፕሮግራም ተወዲኡ እሳ ምስ ኣቑሑታ እንታይ ተረኺቡ? ኣይ ኣነስ እዛ ሰብካ ዘሎ ፍቕሪ ኣብዚኣ እያ ዘላ እሞ ኣብዚኣ ምንባር ትሕሸኒ ኢለ እየ ኢላቶም ማለት እዩ። ሕጂ እቲ ኩሉ ግዜ ካብቲ እቲ ናትካ ነገር ምሽ ቃል ኣምላኽ ሓደ እዮም ይብለና ምሽ? ሓደ ብስጋ እንኮላይ ኢኻ ሓደ ትኸውን። በእምሮ እኮ ምስ ብዙሓት ሰብ ሓደ ክትከውን ትኽእል ኢኻ። ኣረዳድኣኻ ሓደ ዓይነት ምስ ገለገለ ሰብ ትረክብ ኢኻ። ብመንፈስ ምስቶም ናይ መንፈስ ዘለዉ ኣሕዋትካ ሓደ ክትከውን ትኽእል ኢኻ። ብስጋ ግን ምስ ማንም ሰብ ሓደ ኣይትኸውን ኢኻ። ወይ ምስ በዓል ቤትካ ወይ ምስ መጻምድትኻ ኢኻ ሓደ ትኸውን፣ ወይ ከዓ ምስ ኣመናዝር እንድሕር ዝኸይድ ኮይኑ ሰብ ምስኡ ከዓ ሓደ ኸውን ማለት እዩ። ሶ ነዚ ምሳኻ ነዚ ኣብ ክንዳኻ ክንዲ ንነብስኻስ ትጎድኦ ኣለኻ ማለት እዩ። ስለዚ ዝወሃብ ሒዙ ክኸይድ ከሎ 10 ግማል ሒዙ ኸይዱ። ሰብ ብዙሕ ኳሊቲስ ኣለዎ። ነናትና ኣለና ኳሊቲስ። ድኻም ሃለወና ደኣ እምበር እቲ ድኻም ውሑድ ክኸውን ይግብኦ። እቲ ናትካ ብሉጽ ዝበሃል ነገር ክበዝሕ ኣለዎ ማለት እዩ ብሓጺሩ። ኢቭን ከም ሰብ፣ ከም ተራ ሰብ፣ ከም ሓደ ኣዳልት ማቹርድ ኢናፍ ኮይንካ ክትነብር እንተኮይንካ ከማን እቲ ኳሊቲስ ናትካ ክበዝሕ ክኽእል ኣለዎ ማለት እዩ። ሽዑ እቲ ዊክነስስ ንዕኡ ኦቨርካም እንዳገበርካዮ እናሰዓርካዮ ክትከይድ የድልየካ ማለት እዩ። ኣምላኽ ይመስገን። እሺ፣ ስለዚ ኣብቲ ባህሪኻ ክትፅረብ የድልየካ። እንድሕር እስኻ ኣነ ኣነ እየ ድነብር፣ ኣነ ክግበረለይ ኣለዎ ትሓስብ ተኮይንካ፣ you're not ready፣ ንመርዓ ኣይፈለጥካዮን ዘለኻ። ኣብ ኤፌሶን ምዕራፍ 5 ክንከይድ ኢና እሞ ጥቕሲ 21 ክሳብ 23። ንሓድሕድኩም ብፍርሃት ክርስቶስ እዙዛት ኩኑ። ከምቲ ክርስቶስ ርእሲ ማሕበሩ ዝኾነ፣ ንሱ ምድሓን ስግኡ ኸኣ እዩ። ሰብኣይ ከኣ ርእሲ ሰበይቲ እዩ እሞ፣ ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዝኦም። ከምቲ እታ ማሕበር ንክርስቶስ እትእዘዞ፣ ከምኡ ድማ ኣንስቲ ንሰብኡተን ብኹሉ ይተኣዘዝኦም። ክሳዕ 24 ማለት እያ እዚኣ። ኣምላኽ ይመስገን። ብዛዕባ እዚኣ ብዙሕ ነገር እየ ሰሚዐ ዘለኹ። ብጣዕሚ ኢኻ ድድነቕ። ሕጂ ክምርዓው ኢልካ ተሓሲብካ፣ ከምዛ ሕጂ ብፍቕሪ ዘይጸንሑ፣ The moment መርዓ ዝመጸትላ ሄድ ክኸውን እዩ ድፍትን ሽዑ እቲ ሰብኣይ። ዋይ ተልካዮ ሄድ እዩ እንድዩ ዝብሎ። Yes, it does. ሰብኣይ እዩ ዝብሎ። ሕጂ እንታይ ኢኻ ትደሊ ተልካዮ እዝዝቲ ክትከውን ኣለዋ ዝብለካ ሽዑ ማለት እዩ። ዋይ ተልካዮ ቃል ኣምላኽ እንድዩ። It is. You have to dig in deeper. እታ ጽሕፍቲ ከምኣ ጥራሕ እየ ዝወስዳ፣ ነዚኣስ ክመሃረላ ኣይደልን እየ ክትብል ኣይትኽእልን ኢኻ ማለት እዩ። ነቲ ካልእ ምግላጻት እንድሕር ትደሊ ኣለኻ ኮይንካ ነቲ ቃል ኣምላኽ፣ ነዚ ኸኣ ምግላጽ የድልየካ እዩ። In fact፣ እዚ ምስጢር እዚ ኢሉ ምሽ ጳውሎስ ዓቢ እዩ። ኣነ በምልኾ ዝገልጾ ዘለኹ እምበር ዓቢ ኣብኡ ዘሎ ካልእ ኣርእስቲ እዩ ማለት እዩ። Why you learn it፣ ብህይወትካ ኢኻ ትመሃሮ ማለት እዩ። ስለዚ እዚ ሰብኣይ እዚ ግን እንታይ እዩ ዝኸውን ዘሎ? ትተኣዘዘኒ እንድሕር ኮይኑ ስራሕካ ኣይኮነን፣ ተኣዘዚ ክትብላ ስራሕካ ኣይኮነን። እሳ ክትእዘዝ ፈትያ እያ ትእዘዝ። ወላ ቃል ኣምላኽ ይበሎ ደኣ እምበር፣ እዚ ንዓኣ እዩ እምበር ድምልከታ ኣነ ርእሰይ እሞ ተኣዘዚ ክትብላ ኣይትኽእልን እያ። ተኣዘዚ ተይልካያ፣ እሳ ኸኣ ኣፍቂርካኒ ዲኻ? ኢዚ ቅድም ከም ክርስቶስ ጌርካ ኣፍቅረኒ። ክርስቶስ ንማሕበሩ ከምኡ ገይሩ ከም ዘፍቀረ፣ ክርስቶስ ሄድ ክኸውን ከሎ እኮ ናይ ኩሉ ፍጥረት ስለ ዝፈጠሮ ጥራሕ ኣይኮነን። ህይወቱ ክንደኣ ኣሳጢሑ ሂብዋ እዩ። ክሳዕ ሞት ማለት እዩ። Can you? No. ኣነ ሰብኣየ፣ ኣነ ኤርትራዊ፣ ኣብ ቅድሚ ሰብ ክረአ ኣለኒ። ሰብኣይ ምርኡይ ክኸውን ኣሎ። ብዙሕ ነገራት ኢኻ ትሰምዕ ኣብ ከምዚ ነገር። Listen. እስኻ ሄድ እንድሕር ኮይንካ፣ ከምቲ ክርስቶስ ንማሕበር ገይሩ ዘፍቀራ እንድሕር ከተፍቅራ ክኢልካ፣ I'm telling you፣ ጓል ኣንስተይቲ ፍቕሪ እንተሪኣ ጥራሕ እዩ ዝምስጣ። ፈትያ እያ ትእዘዝ። ፈትያ። ፈትያ። ፍቕርስ ኣይኮነን ዶ ንጓል ኣንስተይቲ? ዋላ ወዲ ንወዲ ከማን ኣትዮምስ ካልእ በጺሖም ኣለዉ፣ no? Let me tell you። ኣብ የዕሩኽ ከማን ዋላ ብዘይገይ ብዘይገለ ማለት እዩ። የዕሩኽ ኮይኖምሲ ድፋተውቲ ኣለዉ። ክልቴኻ ትፋተው ኮይንካ ፈቲኻ ኢኻ ትኸይድ፣ ምሽ? ፈቲኻስ ሰብስ ኣብ ክንዲ ኣዕሩኽቱስ ህይወቱ በጃ ክህብ ዝኽእል እንተሎስ ኢሉ ምሽ ጎይታ? ካብዚ ዓቢ ፍቕሪ የለን። እዚኣ እያ እታ ፍቕሪ ትበሃል ማለት እዩ። ህይወትካ ክትህባስ ትኽእል ዶ? ህባን ፈረቓን ኣለኹላ ገለ ብለዋ። ኖ፣ ኣብታ መዓልታዊ ህይወትካ እያ እታ ትረአ ነገር። ንግሆ ተሲእኻስ እሳ ሰርቭ ክትገብረካ ቁርሲ ዲኻ ትጽበ? ወይስ እስኻ ኢኻ ተገልግላ? ናይ ጸዓዱ ኮይኑ ኣይኮነን እዚ ነገር እዚ። ቃል ኣምላኻዊ። ጎይታ የሱስ እንታይ ገይሩ? ምሽ ተዓጢቑ ክሓጽቦም ምስ በለስ፣ "ኣይትሓጽበናን ኢኻ፣ ከመይ ኢልካ ከምዚ ትገብር?" ኢሎሞ። "እስኻ ጎይታን መምህርን ኢኻ" ኢሎሞ። ሓቅኹም እወ ኢልዎም። "ኣነ ጎይታን መምህርን እየ" ኢልዎም። ግና ኣእጋርኩም ክሓጽበኩም እየ። ትሕት ኢሉ ማለት እዩ። ስለዚ እታ ትሕትና፣ እታ ብሓቂ ኣምላኻዊት ፍቕሪ ሰብ ከገልግላ ኣይኮነትን ትጽበ ማለት እዩ። እስኻ ኢኻ ተገልግል ማለት። ሽዑ ንስኻ ከምኡ ምስ ኮንካ ከሳኻ እንታይ ትኾን? ከይቀደመኒ ከይተስእ ከሎ ኢላ እሳ ኸኣ ትጎይ ማለት እዩ። ከኽብሮ እየ ድደሊ ነዚ ሰብ እዚ ኢላ ትትስእ። ፈትያ ትገብረልካ ማለት እዩ። ንምንታይ? ቃል ኣምላኽ ኩሉ ተተሓሒዙ እዩ ዝኸይድ። ኣብ ንሓድሕድኩም ኣብ ምክብባር ተቐዳደሙ እዩ። ተቐዳዲምኩም ትፈልጡ ዶ? ፍቕሪ ከምኡ እያ ትገብረካ። You don't live for yourself። ክግበረለይ ኣለዎ፣ ክትእዘዘኒ ኣለዋ። ገለ መለ እንድሕር ጀሚርካ ኣብቲ ሕጊ እንተኣቲኻ ሽዑ ክትጸባጸብ ኢኻ ትጅምር ማለት እዩ። እሞ እስኻ ኸኣ እዚኣ ግበራ፣ እዚኣ ኣይገበርካን ኣነ ኸኣ እዚኣ ኣይገብራን እየ። ከመይ ጌርካ ከምኡ ዓይነት ናብራ ክትነብር ትኽእል? Impossible። Everyday life ንክርስቶስ ትመስል ዶ? ወላስ ነቲ ዝዓበኻሉ ናይ ኣብ ፋሚሊና ከምዚ ዝበሃል የለን ገለ ድዩ ዝመርሓካ ዘሎ? ወይስ ኣብ ባህልና ከምዚ የለን እዩ ዝመርሓካ ዘሎ? ንኣብርሃም ክጽውዖ ከሎ ካብ ዘርእኻ፣ ካብ ዓሌትካ፣ ካብ ሃገርካ ውጻእ፣ ተፈለ ኢልዎ። ኣነ ብዙሓት ኣመንቲ ኤርትራውያን ካብ ኤርትራ ዘይተፈለዩ ይፈልጥ። ብጣዕሚ ሓደገኛ ኸኣ እያ። ብፍላይ ኣብ ናብራ ክትነብር ከለኻ ትሪኦ፣ you see። እንድሕር ደኣ ኣኾሪዋ ወይ ንሳ እንድሕር ደኣ ኣኾርያቶ መንፈሶም ተዓጺሉ፣ ጸሎቶም ከማን ኣይስማዕን። ብፍላይ ንሰብኡት ምሽ ከምኡ ኢልዎም ኣሎ፣ ጸሎትኩም ክስማዕ ምእንትሲ ምስታ በዓልቲ ቤትኩም በእምሮ ንበሩ ኢሉ። በእምሮ ክትነብር እንድሕር ዘይትኽእል ኮይንካ ንነብስኻስ ክትምህራ እንተዘይክኢልካ እዚ ቃል እዚ፣ ኦ ማይ ጋድ፣ ዝጸለኻ ጸሊ፣ ኣይተፍርን ኢኻ፣ ተዓጽዩ ኣሎ። ኣብ ብሉይ ኪዳን ባዕሉ ከምኡ ኢልዎ ኣሎ ምሽ? ነታ ብግዜ ንእስነትካ እተመርዓኻያ መርዓትካ ስለ ዝሓደግካያ፣ ስለ ዝጠለምካያ፣ ንዕኡ ሒዘልካ ኣለኹ ኢልዎ። እግዚኣብሔር ፈራዲ እዩ። ኩላ እዩ ዝሪኣ። I'm sorry Lord፣ ብደምካ ሕጸበኒ ኢልካዮ፣ ብደሙ ሓጺቡ ልክዕ ሓድሽ ደው ኣብለካ እዩ። ኩለን ግብርኻ ግን ትሕተተለን ኢኻ ማለት እዩ። መልሲ ኸኣ ክትህብ ኢኻ፣ ኣይትሓልፎን ኢኻ። ኣብቲ ናይ ሰማይ ነገር ብዙሕ ነገር መሰገልገልካ፣ ኣብዚ መንፈሳዊ ነገር ኣብቲ ናብራኻ ውዱቕ እንተኾይንካ፣ I'm telling you፣ ብሓዊ መሰሕለፎ ብምሉኡ ሓሙኽሽቲ ክኸውን ይኽእል እዩ። ንስኻ ክንድዚ ኣገልጊለ፣ ክንድዚ ርኢ ነይረ እናበልካ ክትጽበ ጸኒሕካ፣ ኣብኡ እውን እኮ ገሊኡ ብኽብሪ እዩ ዝኸይድ። ገሊኦም ምስ ናቶም ክራውንስ ክትረኽብዎም ኢኹም ኣብ ሄቨን ማለት እዩ። And ከምዚ ኩስቶ ሓወይ ገለ መለ ኣይኮነን። They are higher than you። እስኻ ክትኣትዎ ዘይትኽእል ንዕኦም ምእታው ዝፍቀዶም ሰባት ኣለዉ ማለት እዩ። ነቲ ዝስዕር ኣኽሊል ክህቦ እየ፣ ነቲ ዝስዕር ሓድሽ ሽም ክህቦ እየ፣ ነቲ ዝስዕር ጻዕዳ እምኒ ክህቦ እየ። You will see it። ዎክ ክትገብር ከለኻ ሽዑ ኣብቲ ሄቨን you will see it። And then ሽዑ ተጣዒስካ ምምላስ የላን። ንድሕሪት የለን፣ ሽዑ ከይዳያ መሬት ከተዕርዮ እውን ኣይትኽእልን ኢኻ። ስለዚ ሰባት እንታይ ሚስ ገብርዋ መሲልኩም? ነታ ጥቕሲ 21 ዋላ ኣብዚ ናተይ ባይብል ከንብቦ ከለኹ፣ እዚ ሰብኣይን ሰበይትን ኢላ ክትጅምር ከላ ካብ 22 ንደሓር እያ ዘላ ማለት እዩ። ይፈልዮ። ከምኡ ይኮነን ግን እቲ ጥቕሲ ክትሪኦ ከለኻ ኣብ 21 እያ ትጅምር፣ እታ ሓሳብ ማለት እዩ። እታ ቀንዲ ትጥቕልላ 21 እያ። ንሳ ኸኣ ንሓድሕድኩም ብፍርሃት ክርስቶስ እዙዛት ኩኑ። ነዚ ኣምላኽ ዝሞተሉ፣ ኣምላኽ ዘኽበሮ ሰብ እዩ። ከኽብሮ ጥራሕ እየ ዝኽእል። And ኸኣ ጎይታ ዝሃበኒ። I want to serve him because I love him። ካልእ ምኽንያት የብለይን። ሰብኣይ ስለ ዝኾነ ኣይኮነን። I love him. I love this guy. He loves me. ፍቕሪ መጀመርያ መስ ኣፍቀረ ሰብ እንታይ ይገብር? Against all odds stand እኳ ትገብር። ንኹሎም ወለዱ ወላ ኖ ኢሉ ምስኣ ይጠብቕ። ምስ ተመርዓወ ግን ተፈሊኻ ምለስ ማለት እዩ። ብፍርሃት ክርስቶስ ንሓድሕድኩም እዙዛት ኩኑ ምስ በለ፣ ነዚኣ ንኽትንትና እዩ 22 ክሳዕ 24 ተዛሪብዎ ዘሎ ማለት እዩ። ኣብቲ ጽሑፍ ክትሪኦ ከለኻ እሱ እዩ ቀዳማይ ነገር፣ ንሱ እዩ። ኣብ ንሓድሕድኩም ብፍርሃት ክርስቶስ እዙዛት ኩኑ። ኣነስ ነዚ ሰብ እዝስ ማኒፕሌት ገይረዮ ኢለ ሓስብ እህሉ ክኸውን፣ ግን ፍርሃት እግዚኣብሔር የብለይን ማለት እዩ። ጽባሕ ንግሆ ኸኣ ይሕተተላ፣ ዋጋ ኸኣ ከፍለላ ማለት እዩ። እንድሕር ደኣ ብፍርሃት ክርስቶስ፣ ፍርሃት ክርስቶስ ኣባይ እንተሎ ግን ኣነ ክገብሮ ኣይክእልን። ነዚ ሰብ እዚ ህይወተይ ሂበየ፣ ኣፍቂረየ፣ ከኽብሮ እየ። That's it። እኳ ደኣ ክልቴና ከምኡ እንተኾይንና ንምክብባር ንቀዳደም ማለት እዩ። እዚ ደስ ኣየብልን? ብርሃን ኮይንካ ትነብር ነዛ ምድሪ እዚኣ፣ ብርሃንን ጨውን ኮይንካ እንዳተረኣኻ ትነብር ማለት እዩ። Does not mean ኣብቲ ላዕሊ ሰክሰስፉል ኮይንካ ገለ ማለት ኣይኮነን። Everyday life is a challenge። ስለዚ ንክርስቶስ ክትመስሉ ተጸዊዕኩም፣ ብፍላይ ደቂ ተባዕትዮ ማለት እዩ። ክንደይ ደስ ዘብል ንክርስቶስ ኩሉ ግዜ ነፍቅሮ ምሽ? ኩሉ ግዜ ደስ፣ ብምሕረት ሙሉእ፣ ብትዕግስቲ ሙሉእ፣ ብፍቕሪ ፍጹም። ነዚ ክትመስል ተተጸዊዕካ፣ እዚ እኮ ሃየር ኮሊንግ እዩ ማለት እዩ። ዘይከኣል ግን ኣይኮነን። ጎይታ ኢልዎ። ነፍሲ ወከፍና ንዕኡ ክንመስል ተጸዊዕና እንዲና፣ ንሰብኡት ግን ሓላፍነት ሞር ይህበኩም ኣሎ ማለት እዩ ብሓጺሩ። እንተፍቂርካያ፣ she will run። ቃል ኣምላኽ ምሽ ከምኡ ኢልዋ ኣሎ ንእስራኤል። እቲ ንእሽተይ መርዓት ከለኽሲ ከመይ ከም ዘፍቀርክን ኣብ ዘይዝራእ መሬትን ኣብ ዘይዕጸዶ እዚ እንታይ ኢልዎ ክትስዕብኒ ከለኽስ ይዝክረልክ ኣለኹ ኢልዋ። That's what love is። ንገንዘብካ ኣይኮነት ትጎይ፣ ንገለ ንናትካ ፌም ኣይኮነትን ትጎይ። ንፍቕሪ ዘይጎይ ሰብ የለን። Let me tell you። So ብሓቂ ኣብ ምልኣት ክትነብር እንድሕር ደሊኻ ኣብታ ፍቕሪ ኢኻ ትመጽእ። ኣብኣ ሽዑ ንሓድሕድካ ክትከባበር ትቀዳደም ማለት እዩ። ከምኡ ክትገብር ከ ህይወትካ ፍሎሪሽ እናገበረ ይኸይድ። ሰባት ከኣ ይርእይዎ ማለት እዩ። ኣራውንድ እዩ ዘሎ። ለምቴል ኣብ ሳውት ሱዳን ከለናሲ እቲ ገዛ ዝነበርናሉ ናይ ሓደ ጀነራል ገዛ እዩ። እታ ሰበይቱ ከዓኒ እዚ ነታ ፈርስት ሌዲስ ሰክረታሪ ናታ እያ። እቶም ተኻረይቱ ዘለና ከዓ ሓበሻ ክልተ ፋሚሊ ኣለና። And then ካልኦት ከዓ ኣለዉ ማለት እዩ። ሓደ ካብኦም ናይ ኣውስትራልያ ኣምባሳደር ዝነበረ፣ ኤክስ ኣምባሳደር ማለት እዩ። ሕጂ ሳውት ሱዳን ክመጽእ ከሎ በይኑ እዩ ዝነብር፣ ፋሚሊኡ ኣውስትራልያ ስለ ዝነብሩ ማለት እዩ። ግን ዝኾነ ነገራት ናይታ ሃገር ጉዳይ እንተለዎ ክመጽእ ከሎ ኣብኡ እዩ ዘዕርፍ ማለት እዩ። ሕጂ ኣይንራኸብን ኢና ምስዞም ሰባት እዚኣቶም። ናቲንግ። ክትረኽቦም ኣይትኽእል፣ ገለ ኣይትኽእል። ኩሉ ግዜ ስኬጁል ናቶም ፓክ ድዩ ገለ መለ ኩሉ ክትኣቱ ክትወፅእ ኩሉ ብጥንቃቐ ኢኻ ትኣቱ ትወፅእ መቸም። ሕጂ ሓደ መዓልትስ ኮፍ ኢለ ከለኹስ ኢልንስ ኣነሲ ሃይ ከመይ ኣሎ ኩሉ ደሓን ድዩ ገለ መለ ኢልኒ ፅቡቕ። ሕጂ ናይ ኤርትራውያን ነገር ከዓ ኣብኡ ስለ ዘይተኸብር ኣብቲ ብዙሕ እዮም ዘጋፍዕዎም ነይሮም ንኤርትራውያን ሳውት ሱዳኒስ። ሕጂ ብዛዕባኡ ገለ መለ ይዛረበኒ። ደሓን ዲኹም? ሶሪ፣ ሓደ ሓደ ዘይፈልጡ ሰባት ኣለዉ፣ ግን ኩላህናስ ኣይኮናን ገለ መለ ዛረበኒ እቲ ሰብኣይ። ሕጂ ሓደ መዓልቲ ከምኡ ኢሉ እንዳዕለለንስ ኢልንስ፣ "By the way, do you know?" ኢልኒ። ንኣሽቱ ኢኹም ብዕድመ። ሽዑ by then ሲ ሓንቲ እያ ነይራና ቆልዓ። ሕጂ I know ንኣሽቱ ኢኹም፣ ዓብዪ እቲ ሰብኣይ። ግን ክርእየኩም ከለኹስ ሓዳርስ ከምዚ ክኸውን ዘለዎ ኢለስ ለካስ ተስፋ ኣለዎ። ኣብዚ ዝመጽእ ወለዶሲ፣ I mean፣ ከምዞም ደቂ ሎሚ ፋሕ ዝበለ ነገር ዘይኮነስ ደስ ዘብል ነገር ርኤ እሞ ካብ ምንታይ ትብሊ ኢሉኒ ማለት። I was shocked። ንሕና ኢና ክንሪኦ ንኽእል እምበር ንሱ ክርእየና ኣይክእልን እዩ ሰብ እዚ። There's no way ንሱ ከስተውዕለልና ኢሉ ክሓስቦ ዝኽእል ነገር ማለት እዩ። And ኢለዮ፣ well፣ probably ብጎይታ ስለ ዘለና እዩ ዝኸውን ኢለዮ ማለት እዩ። ኣይ፣ I know ብዙሓት ክርስትያናት ኣብዚ ከምኡ ዘይነብሩ ፈልጥ እየ ኢሉኒ። I love him, he loves me። ኣብ ፍቕሪ ኢና ንነብር። That's what I believe in ኢለዮ። ፍቕሪ ክብለካ ከለኹ ግን ከምዚ just ናይ ዓለም ገለ ዘይኮነስ I'm serious፣ ኣብ ጎይታ ዝተምሃርናያ ፍቕሪ እሳ ኢና ፕራክቲስ ንገብራ ኣብ መንጎ ክልቴና። Nothing comes in between us። ጎይታ ስለ ዝመሃረና እዩ ኢለዮ ማለት እዩ። ኣነ ንባዕለይስ በዚ ናትኩም ሓዳርስ ነቲ ናተይ ሓዳር ይመዝኖ ኣለኹ every day ኢሉኒ። So ዓለም ተንብበካ እያ ማለት እዩ። ተንብበካ። Whoever they are, they see it። And then ዕድል እዩ ንዓኻ ማለት እዩ፣ ንጎይታ ክትሰብከሉ። ንስኻ ባዕልኻ ንባዕልኻ እንድሕር ደይትከባበር ኮይንካ ግን፣ ወይ ከዓ ኣብ ቅድሚ ሰብ ጥራሕ ክትከባበር ተኾይንካ ማለት እዩ፣ ትረአ፣ ይቕላዕ ማለት እዩ። እቲ ሓቂ ኩሉ ግዜ ይወፅእ። ስለዚ ብርሃንን ጨውን ምዃን ንጎይታሲ ኣብ ቸርች ጥራሕ ኣይኮንካን ተገልግሎ፣ ወይ ኣገልጋሊ ስለ ዝኾንካ ጥራሕ ኣይኮነን። ብፍላይ ብናብራ ብዙሓት ኣመንቲ እዮም ዝወድቁ። ኣብዛ ፍቕሪ እዚኣ እንተለኻ ግን፣ ምሽ ፍጽምቲ ፍቕርስ ንፍርሒ ተባርራ ኢሉ። ክንደይ ፍርሒ ድዩ ደሎ ሎሚ? ኸይከደኒ፣ ከቀባጥረሉ ኣለኒ፣ ከይከደኪ ከምዚ ግበሪ፣ ከምቲ ግበሪ ዝበሃል ነገር ኣሎ። ከይትኸደካ፣ ከይተዐሽወካ፣ ማኒፕሌት ከይትገብረካ። ክንደይ ፍርሒ እዩ ዘሎ ኣብዚ ግዜ እዚ። And ከዓ ናይ ብሓቂ ከዓኒ ኣሎ፣ ዘየለ እውን ኣይኮነን። ግን ብሓቂ ቃል ኣምላኽ እንታይ እዩ ድብል? እግዚኣብሔር ንኸተማ እንተዘይሓለዋት፣ ሓለውቲ ንኸንቱ ይነቕሑ። እግዚኣብሔር እንድሕር ዘይሓልይዋ ነታ ሓዳርካ፣ ንኸንቱ ኢኻ ትነቅሕ። ዝገበርካ ተገበርካ፣ nothing። እስኻ ኣብ ጎይታ እንድሕር ኣለኻ ግን፣ እሱ ጽኑዕ ዋልታ ኮነካ ማለት እዩ። ስለዚ ብጎይታ እንድሕር ጀሚርካ፣ እታ ካብ ጎይታ ዝተምሃርካያ ፍቕሪ፣ እሳ ክትህባ ተኽኢልካ፣ oh my God, it's heaven on earth። I'm telling you, seriously፣ ሰብ ክምርዓው እዩ ዘለዎ ኢልካ ትሓስብ ማለት እዩ። ገሊኡ ከዓኒ ኣብ ገሃነመ እሳት እዩ ዝነብር። ኣመንቲ ክነሶም ኣብ ገሃነም፣ ኣብ ሓዳር ዘሎ ብዙሕ ነገር እዩ ዘሎ። ብዙሕ ነገር። ሰይጣን ባዕሉ ከዓ ብዙሕ ስለ ዝዋግኦ ማለት እዩ። If እንድሕር ደኣኒ ነታ ቃል ኣብኣ ክትነብር ተኽኢልካ ግን easy። Life is so easy። ኣምላኽ ይመስገን። እሺ። ኣብ ገላትያ እውን ከምኡ ኢልዎ ኣሎ፣ ኣብ ገላትያ 5:13 ማለት እዩ። ነታ ንክርስቶስ ደሓነይ ክነንብባ እሞኒ። ገላትያ 5:13ን 14ን ብፍላይ ንሓርነት ጽዋዓት ኢኹም ኢልና ማለት እዩ። ንሓድሕድኩም ብፍቕሪ ተገዛዝኡ እምበር ነቲ ሓርነት ንስጋ ምኽንያት ኣይትግበርዎ። ማለት ኩሉ እቲ ሕጊ ብጻይካ ከም ነፍስኻ ኣፍቅር ብትብል ሓንቲ ቃል ይፍጸም ኢልና። ንሓድሕድኩም እናተናኸስኩምን እናተበላዕኩምን ግና ንሓድሕድኩም ከይትጣፍኡ ተጠንቀቑ ኢሉ። እቲ ኩሉ ሕጊ ንእስራኤላውያን ዝሃቦ ክገብርዎ ኣይተኻእሎምን ምሽ? ኣብ ሓንቲ ዝበደለ ሰብ ኩሉ በዳሊ እዩ ኢልዎ ምሽ? ሶ ኩሉ ምልኣት ክመጽእ ኣይከኣለን። ኣብ ሓድሽ ኪዳን ንዓና እንታይ ተዋሂብና? ነዚ ሕጊ እዚ ክንስዕቦ ድዩ ተዋሂብና? ኣይንኽእሎን ኢና። ኖባዲ ካን። ግን ነዚኣ ኢሉና፣ ንእግዚኣብሔር ኣምላኽካ ተፍቅሮ። ኣገይን እቲ ኩሉ ካልእ ሕጊ ብዛዕባ ሰብ ከመይ ኣክት ክትገብር ኣለካ፣ ከመይ ጌርካ ትሓልየሉ፣ እንታይ ዶ ሜዶ ኩሉ ብሓንቲ ቃል ይእሰር እዩ፣ ብፍቕሪ። ከም ነፍስኻ ኣፍቅሮ። እዚ ኸማነይ ምስ ኣሕዋት ምስ ገለ እዩ ማለት እዩ። ነቲ ምሳኻ ዝኸውን ሓደ ስጋ፣ ስጋኻ እዩ። ሊተራልስ ንነብስኻ ኢኻ ትጎድኣ። ተገበርካላ ንነብስኻ፣ ተሃሰኻያ ንነብስኻ እዩ ማለት እዩ። ከመይ ጌርካ ንነብስኻ ትሃስዮ? ስለዚ ኣብ ፍቕሪ ዘሎ፣ ምሻሎ መወዳእታ ዘይብሉ ሃብቲ ማንም ዝረኣዮ የለን። በቃ ፍቕሪ ኩሉ ግዜ ሰዓሪት እያ። ኩሉ ግዜ እናሰዓረት ትነብር። ሰዓሪ ክትከውን ትደሊ ብሓዳርካ ኣፍቅር። ፖወቲክሊ ብግጥሚ ክትዛረብ ጥራሕ ማለት ኣይኮነን። ፍቕሪ ግብሪ ኣለዋ ምሽ? እቲ ንዓኻ ክግበረልኩም እትደልይዎስ ንኻልኦት ከምኡ ግበርሎም ኢሉ። እዚኣ እያ እታ ፍቕሪ። ጎይታ የሱስ እሳ እዩ ምሂርና። ኣነ እንድሕር ኣብ ዓራት ከለኹ ንግሆ ኩሉ ተዳልዩ ቁርስን ገለመለን ቤቢስ ኩላቶም ቴክ ኬር ኮይኖም ክጸንሑኒ ባህ ዝብለን እንተኾይኑ I can do it for him። ከምታ ንዓይ ዝደልያ ከምኣ እየ ዝገብረሉ ማለት እዩ። እሱ ኸዓ ከምኣ ዝደሊ ተኾይኑ ንዓይ ከምኣ ገብረለይ። ምስ ተመርዓኻ ብፍላይ you don't live for yourself። ከይተመርዓኻ እውን ንርእስኻ ኣይትነብርን ኢኻ ምሽ? ንክርስቶስ ኢና እኳ ንነብር። ንሕና እኳ ሞይትና ኢና። The only problem ብህይወት ዘለና ስለ ዝመስለና ኣነ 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 ትብል ማለት እዩ። ኣነ ከምዚ ዝኾንኩ፣ ኣነ ካብዚ ዝመጻኹ፣ ኣነ እኮ ከምዚ እየ ተጀሚርካ you're not dead። ሕጂ ንርእስኻስ ዳይ፣ ርእስኻ ቅበጻ ብለካ። That's why ሕጂ ጎይታ ምጽእ ምስ በልካ ብፍላይ ከይተመርዓኻ እንተለኻ ጽቡቕ ኢኻ ትጽረብ ማለት እዩ። ንርእስኻ መዓልቲ መዓልቲ እንዳቐበጽካያ ስለ ትኸይድ። እቲ ንዓይ ዝስዕበኒ ንክርስቶስ እስዕቦ እየ ትብል ተኾይንካ፣ ርእስኻ ደይ ትቐብጽ ተኾይንካ፣ ትስዕቦ ዘለኻ ረኸቦ እምበር ንክርስቶስ ኣይኮንካን ትስዕቦ ዘለኻ ማለት እዩ። መዓልቲ ንመዓልቲ ውሳኔ የድልየካ። I'm gonna wake up today, I'm gonna serve this person። ንሰብኣየይ ጥራሕ ዘይኮነ እዞም ደቀይ ከማን I will serve them። ንዓኣቶም ዝግብኦም ዘድልዮም ሓለፋ ዘድልዮም ክህቦም እየ ትብል ማለት እዩ። እዚኣ ፍቕሪ እያ። I just ያ ኣነ ሰበይቲ እየ፣ ገዛ እንድሕር ኣላዒለ ምሳሕ ገለ ተሂብዮ the end፣ ካባይ ዝደልዮ እንታይ ኣለዎ ክትብል ትኽእል ኢኻ። Easy። But እታ ፍቕሪ ስለ ዘየላ ኣይትዓግብን ኢኻ፣ ውሽጥኻ ኣይዓርፍን እዩ። ከምቲ ዝበልኩኹም ክትፍጠር ከለኻ ምስ ካልኣይካ ኢኻ ትፍጠር፣ ዋላ ብዕድመ በበይንኻ ኩን ማለት እዩ። There's someone destined to be ናትካ ዝኾነ ሰብ ማለት እዩ። በይንኻስ ከይትነብር ምእንቲ ሓደ ገይሩ ፈጢርካ፣ ካብ ሓደ መንፈስ ትወፅእ ማለት እዩ ክልቴኻ። ሶ ነዚ ሰብ እዚ ምስ ረኸብካዮ ከተነኣእሶ ዘይኮነ፣ ወላ እንድሕር ደኣ ዝኾነ ፋይትስ ኣሎ፣ ካብኡ ንደሓር ከመይ ጌርና ክኢልናዮስ ንኸይድ። ነዚኣ ቻሌንጅ መፂና ኣሎ፣ እዚኣ ከመይ ገይረ ፈትሓ ኢልካ ክትሓስብ ኣለካ ማለት እዩ። እዚኣ ክትሓልፍ እያ ትብል ማለት እዩ። ግን ኣብ ክርስቶስ እንከለኻ ክትመውት ዘይትኽእል ተኾይንካ፣ ንርእስኻ ንክርስቶስ ምንባር እንድሕር ዘይትፈልጥ ኮይንካ ክትሽገር ኢኻ። ወላ ብሓዳር ክርስትያን ከማን ኣይትኸውን ኢኻ። ሽዑ መን ኢኻ ትኸውን? ከምታ ሼፕድ ኮይንካ ዝዓበኻያ ብናይ ስድራኻ ቫልዩ ጥራሕ ወይ ብናይ ኤርትራዊ ቫልዩ። ኣመንቲ ጸኒሖም ብሓቂ እየ ዝብለኩም ኤርትራዊ እዮም ዝቕየሩ ሽዑ ኣብቲ ሓዳር። ዩስ ኤርትራዊ ኢኻ ትርኢ እምበር መንፈሳዊ ከማን ኣይረኣየካን እዩ ሽዑ። ብጣዕሚ እየ ሾክ ትገብረካ ሽዑ። እዚ እውን ክሕተትሉ እዮም፣ ግን you have to die። ሙማት እያ እታ ትርጉማ፣ በቃ that's it። You die። እንተ ሞይትካ ግን ብድሕሪኡ ዘሎ ህይወት እብለኩም ኣለኹ ኣብ መንግስተ ሰማያት ኢኻ ትነብር። ጎይታኸ ምሳኻ እዩ ሕብረት ድገብር። ኣብቲ ፍቕሪ ዘሎ ኣብኡ እግዚኣብሄር ኣሎ ኢሉ። እቲ ፍቕሪ ዘይብሉ ንኣምላኽ ኣይፈልጦን ኢልዎ ማለት እዩ። ሶ ፍቕሪ ማእሰር ኩሉ ፍጻሜ እያ። ማእሰር ኩሉ ፍጻሜ እብለኩም ኣለኹ። ከምዚ ዘይገበርኩ፣ ከምዚ እንታይ እየ ክገብር ደለን፣ ነዚ ሓዳረይ ክሕዞ ወይ ነቲ ናተይ ሰብ ኩሉ ገዲፍኩም ብፍቕሪ እንድሕር ሒዝኩሞ፣ ኩሉ ከም ዝገበርኩሞ። ቢካዝ ኣይጽግመካን እዩ ከተገልግሎ ማለት እዩ። ክርስትያን ሰርቭ ክገብር እዩ ተጸዊዑ። ወላ በይንኻ ሃሉ፣ ወላ ተመርዓ፣ ከተገልግል ኢኻ ተጸዊዕኻ። ብምንታይ? ብኹሉ ዘድልዮ ነቲ ሰብ ማለት እዩ። ብስጋ፣ ብመንፈስ፣ ብኣእምሮ፣ ብነፍሲ፣ ብሪሌሽንሽፕ፣ ብኹሉ ነገር ትድግፎ። እሱ ኸዓ ንዓኻ ድግፈካ ከምኡ ማለት እዩ። ተወዲኣ። ክልቴኻ ኮይንካ እንዳተሃናነጽካ ነዛ ስጋኻ ትነብር ማለት እዩ። ኣምላኽ ይመስገን። እሺ። ካብኡ ናብ ዘፍጥረት ክንምለስ ኢና። 24 ኢና ዘለና። ጥቕሲ 10ን 11 ክንሪኦ ማለት እዩ። ዝተሓዝ ሒዙ ተበጊሱ ኢልና። እዚ ካራክተርካ ንበሎ። ልዕሊ ኩሉ ፍቕሪ፣ ፍቕሪ ኣምላኽ ማለት እዩ። ጎይታ እኳ ከምዚ ምባል ዘይኮነስ፣ live it. Show me that you know Christ. እንድሕር ንዓይ ኣፍቂርካኒ፣ I see it. ኣነ ንዓኻ ተፍቂረካ፣ you see it. I don't need to tell you፣ ጥቕሲ ክጠቕሰልካ የድልየንን እዩ ማለት እዩ። ብህይወተይ ነብሮ ስለ ዘለኹ ትሪኦ ማለት እዩ ኢና ንብል ዘለና። እሺ፣ ኣብቲ ጥቕሲ 11 ሽዑ ኢሉ፣ ኣጋ ምሸት በታ ማይ ክቐድሓላ ዝወፃ ግዜ ከዓ ኣብ ወፃኢ ከተማ ኣብ ጥቓ ዔላ ማይ ናይተን ኣግማል፣ ኣብ ጥቓ ዔላ ማይ ነተን ኣግማል ኣብረኸን ኢሉ ማለት። ኣጋ ምሸት ተጓዒዙ፣ ተጓዒዙ ብሓደ ቦታ በፂሑ ማይ ዝወስዱላ ሰብ ንበል፣ ከምዚ ሕጂ እንዳ ሻሂታት ገለ ዘሎ፣ ኣብቲ ሽዑ ግዜ ከዓኒ እቲ ሶሻል ላይፍ ኣሎ እንዶ፣ ግን እቲ መእከቢ ናይተን ኣዋልድ ጓል እንዲደል ዘሎ ኣብኣ ኣፍታ ናይ ማያ ዘላ ማለት እዩ። ንምሸቱ ከዓ ኣብኣ መፅአን እየን ኩለን ማይ ዝወስዳ ማለት እዩ። ኣብዚ ክትሪኦ ከለኻ ከዓኒ እንታይ ኣብ ዓዲ ኮይኑ ብጸሎት ጥራሕ ኣይኮነን ዝጽበ ነይሩ። ሙቭ፣ ናበይኻ ሙቭ ትገብር? ናብቲ ሰብ ዘለዎ ማለት እዩ። ንስኻ ምስ ሰብ ሓዳር ጥራሕ እንተለኻ ናይ ክትምርዓወሉ ትኽእል ዕድላት ናትካ ዓጺኻዮ ኣለኻ ማለት እዩ። ናበይ ዝኸይድ ዘሎ? ናብታ ተን ደቂ ኣንስትዮ ዘለዋ። ሓደ ሓው ነይሩሲ ብጣዕሚ ንፉዕ ኣገልጋሊ፣ ብጣዕሚ ንፉዕ ናይ ስራሕ ሰብ እዩ። I'm telling you፣ ብጣዕሚ ዲሲፕሊንድ፣ ብጣዕሚ እዩ ዘገርመኒ ነይሩ፣ ወላ ኣብ ኤርትራ ከለና ማለት እዩ። እሱ ዝነኣሰ እንዲ ካብቶም ገዛ፣ ግን ኩሎም ነይሮም ኮይም ናይ ስራሕ ሰባት እዮም ኩሎም። ሕጂ ኣውራ ግን እሱን ምዕባይ ሓውን እዮም ኣመንቲ፣ ኣገልገልቲ ከዓ እዮም፣ ንፉዓት ኣገልገልቲ ክልቲኦም። ሕጂ፣ ኣነስ ክምርዓው እየ ይብለኒ። 2001 እኳ እዩ። መዓስ? መርዓ ሕጂ ትሓስብ ኣለኻ? እወ። ንመዓስ? ሕጂ ክምርዓው እየ ይብለኒ ማለት እዩ። ኦ፣ ኦኬ። ንዓይ that's too fast ገለ ኢለዮ። By that time 11 ወዲና ካብ ሰባት ተመለስናሉ ግዜ እዩ፣ ኖ? ሕጂ፣ ኖ፣ ኣነስ ክምርዓው እየ ይብለኒ። ኦ፣ ሰናይ፣ ጽቡቕ። እሞ ሰብ ረኺብካ ዲኻ? ኣይረኸብኩን፣ ግን ክረኽባ እየ ይብለኒ። ኦኬ። ኣነ ዓመታት መጽእ ብገለ ኒው ይር ንራኸብ፣ ፕሮግራም ከኣ የራኽበካ። ሎሚ ዓመት ክምርዓው እየ ይብለኒ። 10 ዓመት ገይሩ ማለት እዩ። ሽዑ፣ ዋ፣ በጃኻ እዛ ዘረባ ንዓ ግደፋ። Are you serious? ገለ ኢለስ፣ ዋ። It's been 10 years. ኣነ ካብ ድፈልጠካ 10 ዓመት ኮይኑ ኣሎ። What's your problem? እንድሕር ክትምርዓው ደሊኻ እንታይ ኮይንካ ደይትምርዓ? እሞ ኣነ ሰብ ደይረኸብኮም የለ፣ ንመን ክምርዓው ብለኒ ማለት እዩ። What do you mean? እስከ tell me ኢለዮስ፣ እቲ ህይወቱ ከመይ? ሓይሊ ኣየር እንዲ። So፣ ንግሆ ሰዓት 4 ምስ ተበገሰ፣ ሰዓት 5 እዮም ኣብኡ ዝበጽሑ። The whole day ኣብኡ ውዕሉ ማለት እዩ። ካብኣ ወዲኡ ምስ መጸ ከዓኒ፣ ኩሉ መንፈሳዊ ኣክቲቪቲስ ናቱ ኣለዎ ሓደ። All evening ማለት እዩ። Every evening. And then ናይ ስራሓት ናይ ዕንጨይቲ፣ ናይ ዝኾነ ናይ ሓፂን ገለመለ ከዓኒ ኣለዎም ማለት እዮም ገዛ። ኣብዚኣ የሕልፋ። ደኺሙ ሻወር ገይሩ ከዓ ይድቅስ። ቀዳመ ሰንበት ከ ከመይ ተሕልፎ? ሽዑ ከዓ ስራሕ ገዛ ዝሰርሕ ኣለዎ፣ ገለመለታት ብኣ ትሓልፍ። And then what happens? That's it. ሕብረት ኣለካ ዶ? ምስቲ ግዜ እሞ ከመይ ገይረ? ዋ፣ ሕብረት ክትገብር ኣለካ። ኣብታ ሕብረት ተደቂጥካ ኣይትረኽበኒ ኢኻ ኢለ ማለት እዩ። ንመን እዩ ዝረክብ ሰብዚ? ኣብቲ ሓይሊ ኣየር ኣወዳት ጥራሕ እዩ ዝረክብ። ሓይሊ ኣየር ክብለኩም ከለኹ ኣብቲ ሜንተናንስ እዩ ዘሎ ማለት እዩ። ኣብቲ ቴክኒካል ስታፍ ማለት እዩ። ኣወዳት ጥራሕ ኣለዉ። ገዝኡ ምስ መጸ መብዛሕትኦም ኣወዳት እዩ። ሓንቲ ጓል እያ ደላቶ። እሳ ከዓ ተመርዕያ በቃ that's it። The whole day, every day ምስ ኣወዳት ጥራሕ ኢኻ ዘለኻ። ኣዋልድ ዘለዎ ቦታ ክትከይድ ኣለካ፣ ፕሮግራም at least ተኻፈል ኢለዮ ሽዑ ማለት እዩ። እሞ ንኸምኡ ኢለስ ክኸይድ ክትምርዓው እንዲኻ ትሓስብ ዘለኻ፣ እዚ እኮ ሓጢኣት ኣይኮነን። You have to። እሳተን ክፈልጣኻ ኣለወን፣ እስኻ ከዓ ክትፈልጠን ኣለካ። እንተዘይኮይኑ መን እዩ ፈሊጡ ክመፀካ? እንድዒ ጓለይ ጎይታ ስህበኒ ኸውን። It's been 10 years. So move። ሕጂ እዚ ሰብ እዚ ከዓ move እዩ ዝገብር ዘሎ። ፕሮግራም ኣእተዮ ደልየ ረኺበዮ። You have to pay the price, at least one evening ክትበኒ ኣለካ ኢለዮ። ሕራይ ኢልኒ ረኺበ የእተዮ። እንተኾነ ኣብኡ ትረኽባ፣ እንተዘይኮነ ከዓ ብሰበሰብ ክትረኽባ ኢኻ፣ ገሊኦም recommend ገብሩኻ እዮም ኢለዮ ማለት እዩ። He found her። ኣብኡ ረኺብዋ ማለት እዩ። Eventually ተመርዒ። ሕጂ ኣርባዕተ ቆልዑት ኣለዎም፣ ኣምላኽ ይመስገን። ሕጂ go where the flock is። ኣብቲ ኣመንቲ ዝእከብሉ፣ ኣብቲ መንእሰያት ዘለዎ ክትከይድ የድልየካ። Otherwise ዕድሜኻ ይሓልፍ፣ ስቕ ኢሉ ይድሓልፍ ማለት እዩ። ዓመታት easily ይድሓልፍ። ኣብዚ ዓዲ ርኢኹሞ ኣለኹም፣ ብስራሕ ጥራሕ ክሓልፍ ይኽእል እዩ። ክልተ ስራሕ ትሰርሕ፣ that's it። ፕሮግራም ከኣ ኣለኻ፣ ተወዲኣ፣ that's it። ከምኣ ኢላ 10 ዓመት ክሓልፍ ይኽእል እዩ። ስለዚ ኣብቲ ክትረኽበሉ ትኽእል፣ ነቲ ዕላማኻስ ብዕላማ ክትንቀሳቐስ የድልየካ ማለት እዩ። ንዕኡ ነቲ ዕላማ ከተፈጽሞ እንተኾይንካ ኣብኡ ክትርከብ ኣለካ ማለት እዩ። Right? ወንጌል ክትሰብኽ ተደሊኻ ኣብ ማእኸል ኣመንቲ ጥራሕ ተሕልፎ ተኾይንካ፣ ተመነኻ ተተመነኻ ክትበጽሖም ኣይትኽእልን ኢኻ ማለት እዩ። ስለዚ ግዜ ዓዲግካ ምስቶም ዓለማውያን ክትከይድ ኣለካ ማለት እዩ። The same is true። እዚ principle እዩ፣ ናይ life principle እዩ። You have to go ኣብቲ ሶም ዘለዎ ኣብኡ ኢኻ ክትርከብ ዘለካ ማለት እዩ። ስለዚ ኣብኣ ከይዱ ማለት እዩ። ኣምላኽ ይመስገን። ሽዑ 12 ክሳብ 14 ክጽሊ ከሎ ኢና ንሪኦ። በለ ድማ፣ ኣታ እግዚኣብሄር ኣምላኽ ጎይታይ ኣብርሃም፣ ሎሚ ኮታ ኣገባግበለይ። ንጎይታይ ኣብርሃም ከኣ ምሕረት ግበር። እንሆ ኣነ ኣብ ጥቓ እዚ ዓይኒ ማይ ደው ኢለ ኣለኹ። ኣዋልድ እዛ ከተማ እዚኣ ኸኣ ክቐድሓ ይወጻ ኣለዋ። ይኹን ከኣ ማይ ክሰቲ በጃኺ ዕትሮኺ ትሕት ኣብልዮ ዝብላ ጓል፣ ንሳ ኸኣ ስተ፣ ነግማልካ እውን ከስትየን እየ እትብለኒ፣ ንሳ ንይስሃቅ ባርያኻ ዝመደብካያ ትኹን። ንጎይታይ ምሕረት ከም ዝገበርካሉ ኸኣ በዚ ይፈልጥ እዩ። ክጽሊ ከሎ ትርኢ። ስለዚ ክትከይድ ከለኻ ጸሊኻ ኪድ። ምሕረት እግዚኣብሄር እዩ። እንድሕር ሰናይ እግዚኣብሄር፣ ሰናይ ሰብ ኣብ ህይወትካ ክመጽእ። እሙን ሰብ ስመን ይህቦ፣ እግዚኣብሄር ጥራሕ እዩ ዝህበካ። ዋላ ከም ንፍሬንድስ ማለት እየ። But friends can come and go። እዚ ሰብ እዚ ግን ክኸይድ ኣይክእልን። ኣብ ስጋኻ እዩ ውሽጢ ዝኣቱ። That's it። እዚ ዶክትሪን ከማን እዩ። ነዚ ሰብ እዚ ክትረኽቦ ተኾይንካ ምሕረት እግዚኣብሄር እዩ። እቲ ኩሉ ሰናይ ነገራት ንረኽቦ ምሕረት እግዚኣብሄር እዩ። ምሕረት እግዚኣብሄር የድልየካ። ስለዚ ብጸሎት ክትነቅሕ የድልየካ ብዛዕባ እዚ ሰብ እዚ። ጎይታ ሃበኒ ክትብሎ ኣለካ። ግን ሃበኒ ክትብሎ ከለኻ ከመይ ዓይነት ሰብ እንድዒ ከም ዝኾነ። በቃ ኣማኒ ኣገልጋሊ that's it። እሞ እዚ ኸ no ኣይደልዮን እየ እዝስ። Hello, be specific። ክጽሊ ከሎ ኢልዎ ምሽ? በጃኺ ዕትሮኺ ትሕት ኣብልዮ ዝብላ ጓል። ንሳ ኸኣ ስተ ነግማልካ እውን ከስትየን እየ ትብለኒ። ንሱ ንዓይ ኣስትይኒ ክብላ እሞ እሳ ኸኣ ንዓኻ ስተ ነተን ኣግማልካ ኸኣ ከስትየን እየ ክትብለኒ። ስፐሲፊክ ዝኾነ ሕቶ ሓቶ ኣሎ ንኣምላኽ ማለት እዩ። በዚ ሽዑ ንዓይ ንይስሃቅ ባርያኻን ዝመረጽካያ ምሕረት ከም ዝገበርካሉ በዚ ክፈልጥ እየ ኢልዎ። ወላ ኣብ ቅድሚ እግዚኣብሄር ክትመጽእ ከለኻ ፕሪፈረንስ ናይ ኩላህና በበይኑ እዩ። ገሊኡ ሰብ ቀይሕ ደሊ፣ ገሊኡ ሰብ ጸሊም ደሊ፣ ገሊኡ ነዊሕ፣ ገሊኡ ገለ በበይኑ። ንገሊኡ ዘገድሶ ለዋህ ሰብ እዩ። ንገሊኡ ሰብ ናይ ፍቕሪ ሰብ እዩ ዘገድሶ። ንገሊኡ ሰብ ኮንፊደንት ፐርሰን እዩ ዘገድሶ። So ኣይትተዓገት፣ this is good። ጎይታ ዘቐመጦ ነገር እዩ። ጥራሕ ከም ቃል ኣምላኽ ድዩ? That's it። ወላ ኣብ ቅድሚ እግዚኣብሄር ትጽሕፎ ማለት እዩ። ትልምኖ፣ ሽዑ ብኡ ትልምኖ። ገለ ገሊኡ መንፈስ ቅዱስ ኣልግሶ እዚ፣ this is selfish desire ክብለካ እዩ። ክተምጽኦ ከለኻ ኣብ ቅድሚ እግዚኣብሄር፣ this is not yours፣ ካበይ ኣምጺኻዮ ይብለካ ማለት እዩ። የልግሶ። ኣነ I'm open ትብሎ ማለት እዩ። Show him። ከምዚ ከምዚ ዝበለ፣ ኣገልግሎቱ ከምዚ ዝበለ፣ ከምዚ ከምዚ ዝኾነ፣ ምሳይ ከዓ ከምዚ ሪሌሽንሽፕ ዘለዎ፣ ምስ ፋሚሊኡ ከምዚ ሪሌሽንሽፕ ዘለዎ። You can go that far ማለት እዩ። Be specific። ከምዚ ዓይነት ሕብሪ ዘለዎ፣ ከምዚ ዝሰርሕ ክትብሎ ትኽእል ኢኻ። ድሕሪኡ ግን ትጽሊ፣ ኣብ ቅድሚ እግዚኣብሄር ተቕርቦ። Day by day ከተቕርቦ ከለኻ መንፈስ ቅዱስ ሽዑ የርእየካ። እዚ ኣብ ናትካ ኣይነበረን። You're being selfish. ክረኣየልካ፣ ሰብ ክርእየልካ፣ ዋው። ነቲ ኩላህና ነኽብሮ ሓደ፣ ብፍላይ ብግሩፖ ዝኸይድ ሰብ ተሪእኹሞ፣ ሓደ ወይ ክልተ ሰብ ኩሉ ግዜ ልዕል ኢሎም ዝረኣዩ ኣለዎም እንዶ። ኩሉ ሰብ ንዕኦም እዩ ዝደሊ። ሕጂ ጀስት ካልኦት ስለ ዝደለይዎም ኣነ ኸዓ ንዑ እየ፣ ንዕኡስ ተመርዒዎ፣ ንዓ ተመርዓቶ ገለ ክበሃለልካ ተምፅኦ ትኽእል ኢኻ። ልቢ ሕሱምን ጎራሕን እዩ ይብሎ። መን ከስተውዕሎ ይኽእል እዩ? ነዚኢታት ዲዛየር ሽዑ he cuts it off ማለት የልግሰልካ መንፈስ ቅዱስ። ኣነ እዚአ ድደሊ ግን ከም ፍቓድካ፣ ቢካዝ ነብሰይ ክፈልጣ ኣይክእልን እየ። At the end of the day ከዐሽወኒ ክእል እዩ ልበይ ማለት እዩ። የስ፣ እዚአ ድደሊ ክትብል ፀኒሕካስ ዘይናትካ ደየድለየካ ከመን ኮይኑ ዝፀንሕ። ሽዑ ጎይታ ፈንዎ፣ እዚ ኣይጠቕመካን ይብለካ ማለት እዩ። ሶ ተልግሶ፣ ከምዚ እናገበርካ ክትፅሊ ትፅንሕ ማለት እዩ። That's it። ገለገሊኦም ከመይ ጌርካ ፈሊጥካ ፍቓድ ኣምላኽ ዘይካዮም? ኣይ፣ ኣነ ድፈትዎ ድሪንክ ፋንታ እዩ። ንስኻ ፋንታ ኣዚዛ፣ ብሓደ ፋንታ ኣዚዝና ብሉኻ ክብል እዮም። ሕጂ it's ridiculous። ነቲ ፍቓድ ኣምላኽ ሲ ንሕና እንድሕር ኮመን ሰንስ ኣለናስ ጎይታ ሲ ክሳዕ ክንደይ ኮመን ሰንስ ኣለዎ ማለት እዩ። Don't be fooled። ሕጂ እዚ ኢታት ዘየለ ማለት እዩ። ስለዚ ኣብ ከምኡ ተሓሳብካ ከተውዕሎ ኣየድልየካን እዩ ማለት እዩ። ቹዝ። ኣብቲ ክትነብር ከለኻስ ብሓሳብ ኢኻ ትረዳዳእ። ካራክተርካ እዩ ዘንብረካ። መልክዕ ኣየንብረካ፣ ሃብቲ የንብረካ፣ እንታይ ኣየንብረካ? Nothing whatsoever። ስለዚ ኣብኣ ኢኻ ትነብር፣ ኣብቲ ካራክተርካ ትፀራረብ የድልየካ። ሓደ ሰብ ስኢሉኒ ሻሂ ከስትየኪ ኢሉኒ ተራኺብና ሲ amazing gift of God እዩ ዘለዎ። ናይ ቃል ፍልጠት እዩ እቲ ናቱ ጊፍት። ሰብ ዘይተዛረብክዎ ነገር በይነይ ዝጸለኽዎ። ክጽሊ ከለኹ ከማን ብቋንቋታት እየ ዝጸሊ። ፈጺመ ብትግርኛ ኣይጸለኽዎን እቲ ርእስቲ እቲ። ሰለስተ ነገራት ንጎይታ ዝሓተትክዎ ነገር ነይሩ። ማንም ሰብ ኣየተንፈስክዋን። ይዕዘብ እየ ነይረ ጎይታ ገብረንን ኣይገብረንን። እጽሊ እየ ነይረ ብዛዕባኡ። ሜይቢ ድሕሪ 7 ወርሒ ገለ ኸውን ኢና ተራኺብና ካብቲ ኣነ ዝጸለኽዎ። ሕጂ ሰለስተ ነገር ንጎይታ ለሚንክዮ። ከምዚኣ፣ ከምዚኣ፣ ከምዚኣ ኢሉ ስፐሲፊክሊ ኣውፂእዎን ማለት እዩ። My bones were shaking። ከምዚ ዓይነት ጊፍት ክሳዕ ሕጂ ኣይረኣኹን ዘለኹ፣ ብፍላይ ኣብ ኤርትራውያን ማለት እዩ። ብቲቪ ብገለ መለ ትፈልጦ ጊፍትታት ኣሎ እንዶ፣ ፎር ሪል እየ ድብለኩም። ከምዚ ዓይነት ጊፍት I don't know፣ ክሳዕ ሕጂ ኣይረኣኹን ዘለኹ። ሕጂ ነታ ከምዚኣ፣ ከምዚኣ ክበኪ የብለክሎ፣ ነቲ ከምዚ፣ ከምዚ ክበኪ የብለክሎ፣ ነቲ ከምዚ፣ ከምዚ ክበኪ የብለክሎ ኢሉ። ኣሜን ኢልዮ። ሰለስቲኤን ከዓ ተፈጺመን። ሰለስቲኤን። ሕጂ ብድሕሪኡ ሽዑ ሻሂ ክንሰቲ ኢልናስ፣ I mean፣ ሕጂ እሱ ፋንታ ኣዚዙ፣ ኣነ ኸዓ I think ኮካ እየ ኣዚዘ ዝኸውን። ደሓር ከፊታሃልናስ በጃኺ ሃብኒ እቲ ባሊቃ ኢልዋ። ኢላቶ እታ ወይትረስ፣ ሃብኒ እቲ ባሊቃ። ኦኬ። ክገድፈልካ ኣብዚ ኢላቶ፣ እወ። ሕራይ። ክንጻወተሉ እየ ደልየ ገለ ኢልዋ። ኦኬ፣ ገለ ኢላሃና ሂባትና ማለት እዩ፣ ከይዳ። ደሓር ንምንታይ ሓቲትካያ ኢልዮስ፣ ደሓን ቁጽሪ ክንደይ በጺሓትኪ ንገርኒ ኢሉኒ። 18። ናትካ ኸ? ናተይ ከ 13። ኦኬ። እሞ ኸ ደኣ ኢለዮ ማለት እዩ። ሕጂ ኣነ ገለ ጌም እየ ድሓስብ ዘለኹ ነው። ሕጂ ኢሉኒ፣ ርኢኺ፣ ብመንፈስ ሕጂ ስኺ መሊእኺ ኣለኺ ማለት እዩ። ኣነ ግን ጎዲለ ኣለኹ ኢሉኒ። ንምንታይ ከምኡ ኢልካ ኢለዮ፣ ማሲ፣ I know numbers ኣብ ቃል ኣምላኽ ሲግኒፊካንት ዝኾነ ሚኒንግ ኣለዎም፣ ትርጉም ኣለዎም ቃል ኣምላኽ። ግን 13 እሞ 18 ከምኡ ገይሩ ምግላጹስ ክርድኣኒ ይከኣለ። ንምንታይ ኢልካ ከምኡ? ኣይ ካንት፣ ኣነስ ክርድኣኒ ይከኣለን ኢለዮ ማለት እዩ። ንምንታይ ከምኡ ኢልካኒ ኢለዮስ፣ ርኢኽያ ኣለኺ፣ ሸሞንተስ ምልእቲ እያ። 13 ግን በዚ ከፋት ኣለዋ። ኦ ማይ ጎድ! ከምዚ ዝበለ ጊፍት ዘለዎ ሰብሲ ኣብ ርድኢት ጎዲሉ ትረኽቦ ማለት እዩ። Don't suffer for that። እዚ ሱፐርስቲሽን እዩ። Forget it ገለ ኢለዮ። ሕጂ ኣመጻጽኡ I cannot tell። ኩሉ ረዳድኡ you would be shocked። በቃ ሰማይን ምድርን ተጸጋ ላዕሊ በዚ ናቱ ረዳድኣ ኸዓ I cannot። That's not even common sense። እዚ ሱፐርስቲሽን ይበሃል። ብኸምዚ ንነብስኻ ክትመዝና ኣይትኽእልን ኢኻ። ቃል ኣምላኻዊ ከማን ኣይኮነን። So let it go። ደሓን ኢኻ ዘለኻ፣ ከምዚ ንዓይ ነግረኒ ዘለኻ ጊፍት ዘሎ ኣባኻ ጽቡቕ ኣለኻ፣ don't worry ገለ ኢለዮ ማለት እዩ። ሕጂ I'm serious፣ ገለገሊኡ ሰብ ብኸምኡ ዝመዝን ሰብ ኣሎ። ስለዚ don't be like that። ክትሓቶ ከለኻ ንጎይታ ስፐሲፊክሊ ካራክተሩ ከይተረፈ፣ ገለ ከይተረፈ፣ be there ማለት። ጎይታ ኸዓ ይሪኦ ማለት እዩ። ኣምላኽ ይመስገን። ሓደ ሓደ ግዜ ከምኡ ኢልካ ምስ ጸለኻ ኸዓ ራእይ ትርኢ፣ ወይ ከዓ ትሓልም፣ ወይ ከዓኒ ይነግሩኻ ማለት እዩ። ሕጂ ሓደ ሓደ ግዜ ሓንቲ ሓፍትስ ኢላሃናስ ዓለማዊ ሪኣ ክትምርዓው ማለት እዩ። ኣነስ ዓለማዊ ሪአ ኢላሃና ማለት እዩ። ብሕልሚ እኳ እዩ። እሞ ኸዳ ተመርዒናስ ንኸይድ። ካልእ ኸ እንታይ ነይሩ? ማሲ ካልእ ዲቴይልስ ከ ኣብቲ ሕልሚ? ወላ ሓንቲ። በቃ እሳ ጥራሕ። ፎርጌቲንግ። እሞ ኣነስ ናይ መርዓ ሓቶ እየ ዘለኹ ንጎይታ። ዓለማውስ ክህበኒ ክእል ዶ ኢላትኒ ማለት እዩ። ዓለማዊ ክህበኪ ይክእልን እዩ። There's no way. Let me tell you ግን ክትርኢ ከለኻ ፍቓድ ኣምላኽ ማለት ከይከውን ይኽእል። ዘርእየካ ነገራት ሓደ ሓደ ግዜ ናብዚ ገጽካ ትኸይድ ኣለኻ ተጠንቀቕ ማለት እዩ። ክኸውን ይኽእል እዩ። በዛ ትኸዳ ዘለኻ ኣካይዳ ዓለማዊ ክትምርዓዊ እዩ ዝብላ ዘሎ ንሱ። ምኽንያቱ ቃል ኣምላኽ ኣይሓልፍን እዩ። ስለዚ ወላ እቲ ራእያት፣ ወላ እቲ ሕልምታት ክትትርጉሞ ከለኻ ከም ቃል ኣምላኽ መሰረት ክትምለስ ኣለካ። ስለዚ እዚ ሰብ እዚ ፖተንሻሊ ኣብ መንገዲ ክሎ ወይ ከዓ እብለካ ማለት እዩ። እዚ መዐንቀፊ መፅእ ኣሎ። ቴክ ኬር እብለካ፣ ወላ ናብኡ ገጽካ ተዘይከድካ ማለት እዩ። ሶ ኣቐዲምካ ወይ ተፍርሶ ወይ ገለ ትገብር ማለት እዩ። ወይ ከዓ መገድኻ ትፍትሽ ናበይ ትኸይድ ከም ዘለኻ ማለት እዩ። ስለዚ ክትጽሊ ከለኻ እሞ እናጸለኹ ሲንሴርሊ ኣነ ንኣምላኽ ሓቲተዮ እንዴ ትብል ማለት እዩ። ጎይታ ከዓ እሞ ተዛሪብኒ እንዲ ትብል ማለት እዩ። ፍቓደዩ ግን ኣይወፆም። ስለዚ you have to be careful ኣብ ከምዚ ነገር። ጎይታ ድዩ ዝገልጾ ዘሎ? ይገልጸልካ ኣሎ። ግን ሙሉእ ብሙሉእ ኩሉ ከይነግረካ ሓደ ሓደ ግዜ ብሙሉእ ንኸይትቕበሎ ዓቕሚ ትስእን ማለት እዩ። ኣብ ከምኡ ምሽ፣ እቲ ወይኒ ሓድሽ ወይንስ ክፀሮ ተኮይኑስ ኢሉ ምሽ ሓድሽ ኣርሕብቲ ክኸውን ኣሎ። ንዕኡ ዝፀውር፣ ነቲ ራእይ ዝፀውር እንተዘይብልካ ፍርቃ ርኢኻ ጠጠው ትብል ትኽእል ኢኻ። ግን እዚኣ እውን መልሲ እያ ንዓኻ ማለት እዩ። You be careful። ግን ብድሕሪኡ ከርእየካ በዚኣ እንተኸይድካ ከምዚ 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 ክኾነካ፣ እዚ ኩሉ ክትሪኦ እንተኮይንካ ከምኡ ዓይነት ምልምማት ትኣቱ ኣለካ ማለት እዩ። ግን ጎይታስ ኣይገደፈካን። ሓቲትካዮ ዳት ናይት ኣርእካ ማለት እዩ። ወይ እናጸለኻ ነግረካ፣ ወይ ብኻልኦት ገይሩ ነግረካ ማለት እዩ። ከምዚ ከምዚ ዝበለ ሰብ መፂኡ ኣብ ህይወት ክትምርዓው ርእየ ክሎ ክብለካ ክእል እዩ። ንስኻ ጥራሕ ትፈልጦ ዓለማዊ። ስለዚ ጎይታ ይዛረብ እዩ። እዚ ሰብ እዚ ከዓ ከምኡ ኢሉ ለሚንዎ ማለት እዩ፣ ስፐሲፊክሊ ንእግዚኣብሔር። ክብሪ ንኣምላኽ። ሽዑ ናብ 17 ክንከይድ ኢና። እቲ ግዙእ ድማ ሽዑ ብድሕሪኡ መፅያ ማለት እዩ። ትርኢታ ውቅብቲ ገለገለ መፅያ ርብቃ። ብድሕሪኡ እቲ ግዙእ ድማ ጎዩ ተቐባቢሉ ምስ ረኣያ ንሱ ፈትይዋ ማለት እዩ። To me, it seems like ምስ ይስሐቅ ተዘራረበ እሞ ናቱ እንታይ ይደልስ ትፈልጦ ምሽ ንሰብ? ካብ ብዝሒ ምስኡ ዝነበርካ ግዜ እንታይ ይደልስ ትሪኦ። ካብተን ኩለን እሱ መሪፅዋ ንርብቃ ማለት እዩ። ንይስሐቅ እዩ ዝደልየሉ ከዓ ዘሎ። ብናቱ ተርምስ እዩ ዝሓስብ ዘሎ ማለት እዩ። ወዩ ከይዱ እንታይ ኢልዋ ሽዑ? ካብ ዕትሮኺ ኮታ ሒደት ማይ ኣስትይኒ ኢልዋ። ሓቲትዋ ማለት እዩ። ሻሂ ንስተ ማለት ፖቴንሻል እዚ ሰብ እዚ ናተይ ክኸውን ይኽእል እዩ። I'm attracted to this person ምስ በልካ፣ go ask that person ማለት እዩ። ሻሂ ትሰቲ ትጅምር ማለት እዩ። ይሓታ እዩ ዘሎ ፍቓደኛ ትኸውን ዶ ኣይትኸውን። ቢካዝ እሳ እውን ክትሪኦ ኣለዋ። የዋፅኣ ድያ የዋፅኣን ክትሪኦ ኣለዋ ማለት እዩ። ስለዚ ከምዚኣ ከዓ ኣላ ከይድካ ትሓትት። ከምዚ ናይ ሓደ ኣገልጋሊ ሓውሲ ኢሉ ይነግረና ነይሩ። ኮሌጅ ተምሃሮ ነይሮም ነታ ሓፍቲ ፈትይዋ ብኩሉ ባህርያ። ናይ 2 ዓመት ገለ እዩ ነይሩ እቲ ኮሌጅ ናቶም። ኣብ ሕብረት ኣለዉ ገለገለ። ክሓታ ግን ምድፋር ስኢኑሲ ዓመትን ገለን ወሲድሉ ንክሓታ ማለት እዩ። ንምንታይ ኢኻ ደይሓተታ? ፈሪሑ። ኖ ከይትብሎስ ፈሪሑ ማለት እዩ። ኖ እንተኢላሃንስ I can't see her face ብድሕሪኡ ኢሉ ሓሲቡ ማለት እዩ። ደሓር መዓስ ክሓታ ወሲኑ? ኣብታ ተመረቑላ መዓልቲ ማለት እዩ። ቢካዝ ብድሕሪኡ ኣገልግሎት ክኸይድ እዩ። ከይሪኣ ክእል እዩ። ደሓር ምስ ተመረቑስ ከይዱ ሓቲትዋ ማለት እዩ። ብጠጠዎም ከለዎ እኮ እዩ። እዚ ኩሉ ሰብ ሰላም እናበሎም ከሎ ሸዓ ሓቲትዋ ማለት እዩ። ደሓር ኢላቶስ ሕራይ ኢላቶ። ህ? እሱ ሕጂ ክሃድም እዩ እኮ ሬዲ ዘሎ ኩሉ ግዜ፣ ኩሉ ነገሩ። ዓመትን ገለን ንክሃድም እዩ ሬዲ ዘሎ። ሕራይ ኢላቶ። ክርድኦ ኣይከኣለን። እ? እንታይ ኢልኪ? ሕራይ፣ ሕራይ ኢለካ ኢላቶ። ሕራይ ጽቡቕ ተቐቢለዮ ኣለኹ ብለካ ኣለኹ ኢላቶ ማለት እዩ። ኦ ማይ ጋድ ገለ ኢሉ በቃ ብኽንደይ ረሃጽ ምቕባል ስኢንዎ በቃ ተገሪሙ። እሞ ኸ ደኣ ሕጂ ደሓን በል። ደሓነይ ኣነ ጽበየካ እንደ ነይረ ነዊሕኒ ነይሩ ኢላቶ። ፈሊጠ ነይረ እንደ ኢላቶ። ኩሉ ነገርካስ ፈሊጠካ ነይረ ግን ኣጸቢኻኒ ኢኻ ኢላቶ። ሕጂ ግን ንራኸብ እሞ ክንዘራረብ፣ ሎማዓንቲ ግን ክንዛረብ ኣይንኽእልን ኢና ኢላቶ። ሕጂ don't be like that። ግዜ ክትውዳእ ኣየድልየካን። It's either yes or no። ካብኣ ንደሓርስ እንታይ ትኸውን ትኽእል? Nothing። እሺ። ስለዚ ከይዳ ሓቲትዋ። ኣምላኽ ይመስገን። ሽዑ ምስ ሓተታ ኣብ 18 እንታይ ይብል? ንሳ ኸኣ ጎይታይ ስተ ኢላ ቀልጢፋ ዕትሮኣ ናብ ኢዳ ኣውሪዳ ኣስተየቶ። ምስ ኣስተየቶ ድማ ነግማልካ እውን ክሳዕ ዝኣኽለን ክሰትያ ክቐድሓለን እየ በለት። ኮንፈርሜሽን እዩ እዚ። ናይታ ኩላ ዝሓተታ ኮንፈርሜሽን። ኣነ ንዓይ ኣስትይኒ እየ ክብላ ክሓታ እየ ኢሉ። ንሳ ኸኣ ንስኻ ስተ እሞ ነግማልካ ኸኣ ክህበን እየ ትብለኒ ኢሉ እዩ ሓቲቱ ዘሎ ኣብ ቅድሚ እግዚኣብሔር። ስፐሲፊክሊ ንዓኣ ምስ ሓተታ ኮንፈርሜሽን ትህቦ ኣላ። ካብ ኣምላኽ ምዃኑስ ኮንፈርሜሽን ይወሃቦ ኣሎ ማለት እዩ። ኮፍ ኢልካ ሽዑ ክትዘራረብ ከለኻ ገለ ገለ you will see ኣብ ውሽጥኻ ኮንፈርሜሽን ይመጽእ። እዚ ኸኣ እንታይ ጎይታ ብኣኻትኩም ክኸብርሲ ብኡ እዋን ኣሜንን እዩ። ኣብዚ ውሽጥኻ እወ ኣሜን፣ እወ ኣሜን እንዳበለ መጽእ ማለት እዩ። ዋላ እቲ ሰብ ከዕልለካ ከሎ ኮንፈርሜሽን ኣብ ውሽጥኻ ሰላም እንዳረኸበ ይኸይድ ማለት እዩ። ሕጂ ኮንፈርሜሽን ትህቦ ኣላ እታ ኩላ ስፐሲፊክሊ ዝሓተታ ጎይታ ይገብሮ ከም ዘሎስ በዚኣ ክፈልጥ እየ ኢልዎ። ኮንፈርሜሽን ሂብዎ ማለት እዩ። This is confirmation። ካብዚ ንላዕሊ ሽዑ እንታይ ገይሩ? ያ፣ ኣብ 17 ዲና ዘለና? ያ፣ 18 ኸኣ። ብድሕሪኡ ሽዑ ንሳ ኣስተየቶ ድማ ነግማልካ እውን ክሳዕ ዝኣኽለን ክሰትያ ክቐድሓለን እየ በለት ኢላ። ካብኡ ከይዳ ከም ዘስተየቶ ኢና ንርኢ ማለት እዩ። እሺ። ኣምላኽ ይመስገን። ኣብ 22 ሽዑኡ ማለት እዩ። ቅድሚ 22 ኢንፋክት እዚ ኩሉ ክትገብረሉ ከላ ኣብ 21 ኢሉ እቲ ሰብኣይ ድማ እግዚኣብሔር መገዱ ኣቕኒዕሉ እንተኾነ ወይስ እንተዘይኮነ ክፈልጥ ስቕ ኢሉ ተኪሩ ጥምታ ነይሩ ኢሎም ዘይገብሩ ሰባት ኣለዉ። ብኣፎም ጨለ ኣለዉ፣ ኣብ ግብሪ ግን ኣይትረኽቦምን ኢኻ። ብኣፉ ሓለ ሰብ ኣሎ፣ ኣብ ግብሪ ግን something else። ስለዚ ከስትየን እየ ትብሎ ኣላ፣ ትገብሮ ድያ? He has to see ማለት እዩ። ስቕ ኢሉ ይርኢ ኣሎ። ነታ ጎይታ ዝሓተቶስ ትኸውን ኣላ ዳይ ትኸውንን ይዕዘብ ኣሎ ማለት እዩ። ከምታ ዝበለታስ ትገብራ ድያ? 10 ግማል ማለት እኮ እሞ ብጽምኢ ብምድረ በዳ ሓሊፈን ዝመጻ ሰርቭ ክትገብር ማለት እኮ ካልእ ዓይነት ስትሬንግዝ ኣለካ፣ ዊሊንግነስ ኣለካ ማለት እዩ። ነግማል ንሰብ ከተገልግሎ ከማን ከቢድ እዩ። ብኸምኡ ዝመጸ 10 ተኾይኖም እሞ ከዓኒ መዲባቶ ከማን ኣይኮኑን፣ ብዘይ መደብ ሽዑ ሃንደበት ደኺማ ውዒላ እንተኾነት ግን ፍቓዳ እያ ተርእዮ ዘላ። ክሳዕ ክንደይ ክትከይድ ትኽእል ማለት ተርእዮ ኣላ ማለት እዩ። ጎይታ የሱስ ኢሉ ምሽ ቀምሽካ ንዝሓተተካስ ክዳንካ እውን ግደፈሉ እዩ። ሓንቲ ምዕራፍ ምሳኻ፣ ሓንቲ ምዕራፍ ዝሓተተካ ምስኡ ክትከይድ ክልተ ምዕራፍ ምስኡ ኺድ እዩ። ሓለፋ ትገብር ዶ? በቃ እዚኣ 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 ግበር ኢላሃንላ፣ እዚኣ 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 ገይረ ኣለኹ ድብለካ ሰብ ኣሎ። ኣብ ሓዳር ከምኡ ይሰርሕን እዩ። ተወዲኣ እታ ዝበልክን ምሽ ገይርያ ተወዲኣ፣ ከይትሓትኒ ካብዚኣ ንላዕሊ ዝበሃል ነገር የለን። ብጎይታ እንተለኻሲ ሓለፋ ክትገብር ኢኻ ተጸዊዕካ ማለት እዩ። እዚ ክገብር እየ፣ ሓለፋ ከዓ ክገብረልካ እየ ትብሎ። እቲ ዝሓተተካ ጥራሕ ዘይኮነስ ካብኡ ሓሊፍካ ከዓ ትገብረሉ። ጎይታ ከምኡ ዘይኮነን ዝገብረልና። እቲ ብንሓቶ ኢሉ ምሽ ብንልምኖን ብንሓቶን እምብዛ ኣዕዚዙ ክገብር ዝከኣሎ እዩ። ንጎይታ ኣነ ሂል ሚ ጎይታ በጃኻ ናይ ስቶመክ እኮ ጸገም ገይረ ኣለኹ በጃኻ ሂል ሚ እንተኢለዮስ መጺ ንዓ ጥራሕ ትንክፍ ኣቢሉ ኣይከይድን። ኣብ መንፈስካ ዘሎ ልግሚ የልግሶ፣ ኣብ ስጋኻ ዘሎ ልግሚ የልግሶ፣ ኣብ ኣእምሮኻ ትሕድስ ትገብር፣ ብዙሕ ነገር ኣብ ሪሌሽንሽፕካ ፈውሲ እንዳገበረ ይኸይድ ማለት እዩ። ሽዑ ንእግዚኣብሔር ኦ እግዚኣብሔር ምስ መጸስ ኣብ ህይወተይሲ ሓለፋ ገይርለይ ጽወይሲ መሊእ የንጀርብብ ኣሎ ትብል ማለት እዩ። ከምኡ ክትገብረሉ ትኽእል ዶ ነቲ ካልኣይካ? ሓቲትካ ከማን ዘይኮነስ ከይሓተተካ ድሌቱ ፈሊጥካስ ሓለፋ ክትከይድሲ ትኽእል ዶ? እዚኣ ክርስቶሳዊት ፍቕሪ እያ። ኣብ ከምዚ ዓይነት ሓዳር እንተኣቲኻ it's amazing። ንኸምኡ ንክትኣቱ ግን እዚ ኩሉ የድልየካ ማለት እዩ። ንስኻ ክትዳሎ የድልየካ፣ ብጎይታ ከዓ ክትዳሎ የድልየካ። You have to involve God too። ኣምላኽ እዩ ምሕረት ተገይሩልካ ከምዚ ዓይነት ዝወሃበካ ሓዳር ማለት እዩ። ግን ነብስኻ ከይተፀረብካ ይገበረለይ ዝበሃል ነገር የለን። እዚ ንእሽተይ ሓወይ ዝብለኩም ንእሽተይ ብዕድመ ዋላ ንእሽተይ ከሎ እኳ እዩ ክንዘራረብ ገለ ሰምዓና ምሽ ሕጂ ኢልንስ ኣነ ኢልኒ ሕጂ ብዚ ዊኒፔግ ምስ መፃና maybe 18 or 17 ነይሩ ኸውን ኢልንስ ሃፍታም ሰብ እየ ክምርዓው ድደሊ። ሃፍታም ብጣዕሚ ፅብቕቲ ናይ ኣምላኽ ሰብ በቃ ቢልየነር ምሻሉ ማልቲ ቢልየነር ወላ ወረ ከምዚ ዓይነት ገዛ ዘለዋ ገለ መለ ኢልኒ ማለት እዩ። ከምዚ እየ ክምርዓው ድደሊ። ኦኬ ፅቡቕ። ሶ እሳ እንድሕር ከምዚ ኮይና ንስኻ ኸ እንታይ ኢኻ ተምፅእ? I mean ተምሃራይ ኢኻ ዘለኻ ጌና ኖ ገለ ኢለ፣ እንታይ ተምፅእ ዳ ንዓይ ረኺባ እንታይ ከይትኸውን ገለ ኢልኒ ማለት እዩ። እሱ ብዓይንኻ እዩ። ብዓይኒ ሪያሊቲ ግን እዛ ሰብ እዚኣ she's gone too far። ወይ ከፍቅራ እየ ክሞተላ እየ በቃ ኣብ ህይወታስ I will be an asset በለኒ እምበር ከምዚ ዓይነት ሰብ እንታይ ይደሊ ካባኻ? ክንብርከኸላ እየ ብፍቕሪ ከዓ ትብለኒ እምበር nothing እዚኣ እኮ ይደልየካን ኣይትርእየካን ከማነይ ገለ ኢለ እየ ሸ even billionaire ኮይንካ does not mean she will see you. She's already a billionaire ትብለኒ ኣለኻ። That's it። ፍቕሪ እንድሕር ኣፍቂርካያ ግን እዚ ከማነ ከእትዋ እየ ደይኮነስ ክነብር እየ ብፍቕሪ ኢልካ ተኣቲኻ ማለት እዩ። ገለ ኢለ እየ ሽዑ ስሒቕና ማለት እዩ። ሕጂ ከምዚ ኣሎ ማለት እዩ። ሕጂ ንሱ ከዓ እንታይ ይብል ኣሎ? ንኹሉ እቲ ዝበሎ ትገብሮን ኣይትገብሮን ይርኢ ኣሎ ማለት እዩ። ሽዑ ኩለን መሰስተየተን ኣብ 23 ኢሉ ጓል መን ኢኺ? ኣብ 22 ኢልዋ ምሽ ወርቂ ሂብዋ ኣምባር ማለት እዩ። ንእደዋ ኣውፅኡ ጓል መን ኢኺ በጃኺ ንገርኒ፣ ኣብ ቤት ኣቦኺ ኸ ንሓድረሉ ስፍራ ዶ ይርከብ ኢልዋ። He's simply proposing ማለት እዩ። ብድሕሪኡ ንመርዓ ንሓዳር ይሓታ ኣሎ ማለት እዩ። ኣብቲ ናይ ሽዑ ዝነበረ ካልቸር ነይሩ ክኸውን ይኽእል እዩ። Because immediately ተረዲኣቶ እንታይ ከም ዝደለየ ማለት እዩ። እቲ ወርቂ ምስ ሃባ ማለት እዩ። So when you propose, ask nicely. Get ready. Be nice about it. ሓተክ ኣለኹ ዳሲት ገለ ዓይነት ኔጌቲቭ ገሊኡ ሰብ ካብ ፍርሒ ተላዕለ ማራ ኔጌቲቭ ኮይኑ መፅእ ምሽ እቲ ክሓትት ከሎ very rude rude ኢኻ ትርኢ። Rude person እዩ ዝረኣየካ ሽዑ። ሽዑ ወላ ትፈትዎ ፀኒሕካ ኣይ no, no way, I don't want to, you're convincing me otherwise ትብል ማለት እዩ። So be nicely። እሳ ኸ እንታይ ኢላቶ ኣብ 24? ኣነ ጓል ቤቱኤል ወዲ ሚልካ ንናሆር ዝወለደትሉ እየ ኢላቶ። And when you answer ተተሓቲትካ be polite, politely። ወላ ኖ እንተኮይኑ መልስኻስ ንምንታይ ነቲ ብጎይታ ዘሎ ሓውኻ ተሃስዮ? Politely, respectfully እንድሕር መሊስካሉ እሱ ዝጉዳኣሉ ነገር የለን ማለት እዩ። So be nice about it. Nicely, respectfully ሓቲትዋ እሳ ከዓ ሽዑ respectfully መሊሳሃሉ ማለት እዩ። ኣምላኽ ይመስገን። ክልተ ነጥቢ ተሪፈና ኣለዋ ክንውድእ ኢና ሽዑ። ጀነሲስ ኣብ 26 ሽዑ ኣብታ ጥቕሲ 26 ሽዑ ኣብ 25 ኢላቶ መሊሳ ከዓ ብዙሕ ሓሰርን ድርቋን ንምሕደር ከዓ ስፍራ ኣለና ኢላቶ። ብዙሕ ነገር ማለት እዩ። ንዕኡ ይኹን ነተን ኣግማሉ ኩሉ ከም ዘሎ ምስ ነገረቶ ሽዑ ኣብ 26 እቲ ሰብኣይ ድማ ፍግም ኢሉ ንእግዚኣብሔር ሰገደ። እንድሕር ነገርካ ናብ እግዚኣብሔር ኣምፂኻዮ እሞ እግዚኣብሔር involved ከም ዝኾነ እንድሕር ኣርኢካ እቲ ትደልዮ ዘለኻ ኣብ ህይወትካ መሰምፅኦ don't forget him። ተመሊስካ ሲ thank you ክትብሎ የድልየካ ማለት እዩ። Thank you ኢልካ worship ክትገብሮ የድልየካ። እሱ እዩ ገይርዎ። ኢድ እግዚኣብሔር ዝገበረቶ ነገር እዩ። ብሓይልካ ኣይገበርካዮን። So you have to say thank you። ጎይታ የሱስ ኢልዎም እቶም ዝነፅሁስ 10 ደይኮኑን ኢሉ። ከመይ ደኣ ሓደ ሰብ ጥራሕ thank you ክብል ተመሊሱ ኢልዎ። ሓደ ሰብ ከመስግን ተመሊሱ። እዚ ኩሉ ጸሎት እሱ ክሳዕ ዝመልስ ክሳዕ ዝመፀልካ ክንደይ ማንስ ገሊኡ years ይፅሊ ጸንሕ እሞ ህብ መሰበሎ ጎይታ goodbye። ቴንክ ዩ ክብል ከማን ኣይክእልን እዩ ሰብ። የቐንየለይ ክትብሎ ንጎይታሲ ግዜ ክትህቦ የድልየካ ማለት እዩ። ክንደይ ግዜ ብብኽያት፣ ክንደይ ግዜ ከይትጋገ ምእንቲ፣ ንኸመይ ዝበለ ህይወት እግዚኣብሔር ምሕረቱ ኣዕቢልካ ይህበካ ኣሎ። So take time to say thank you ማለት እዩ። I worship you። እዚ እስኻ ጌርካዮ፣ ንዓይ ሓሲብካስ እዚ ጌርካለይ፣ thank you, I bless you, you be blessed። በቃ thank you, what can I say? Every time ኣመስግነካ ኣለኹ ክትብሎ የድልየካ። ብዛዕባ እዚ ዝገበርካለይ መልሲ ኣመስግነካ ኣለኹ። Every time ኣነ ንኣምላኽ every time, every day ዝዛረቦ፣ thank you ከምዚ ዓይነት ሰብኣይ ዝሃብካኒ፣ thank you ከምዚኦም ዓይነት ቆልዑት ዝሃብካኒ፣ እዚ ህይወተይ thank you፣ እዚ ገዛይ thank you። It impresses me ብጣዕሚ እየ ዝብለኩም። ዝመፀ ኩሉ ባክግራውንድ ወላ ኣተዓባብያይ ወላ ገለ እዚ ይኮነን ካልእ ክገብር እኽእል እየ ገለ ክብል እኽእል እየ። ኖ፣ ጎይታ ብለስ ዝገበሮ ሰብ ጥራሕ እዩ ከምኡ ክወሃቦ ዝኽእል። I know that። ገሊኡ ናይ ገንዘብ ሕቶ ከማን ኣይኮነን። ብሰላም ኣብታ ገዛኻ ክትነብር ተኽኢልካ፣ ብጥዕና ክትነብር ተኽኢልካ፣ ብሓጎስ ብፍቕሪ ክትነብር ተኽኢልካ፣ you should say thank you, thank you Lord። ዳንኤል ተስፋይ ድዩ ዘሚሩ ዘሎ? ጸጋ ኣብ ልዕሊ ጸጋ ሂብካኒ፣ ተባረኸ ሓዳር፣ ተባረኹ ደቂ ኢሉ ክዝምር ከሎ፣ I love that song። ብጣዕሚ እየ ዝዝምራ። Every day ዝብለኩም ዘለኹ፣ I say thank you። ብጣዕሚ እየ ዝግረም። ክትሰርሖ ኣይትኽእልን ኢኻ ሊተራሊ። ተማሂርካ ኣብ ገለ ክትሰርሕ ትኽእል ገለ። ንሰብ ግን ከመይ ጌርካ ትሰርሖ ትኽእል? እሞ ከዓኒ ኩሉ መዓልቲ ንዓኻስ ከምቲ ስኻ ትሓስቦ ጥራሕ ዘይኮነስ ከምቲ ኣምላኽ ዝሓሰበልካ ክትነብር እንከለኻ ማለት እዩ። ስራሕ ኣምላኽ፣ ግብሪ ኣምላኽ ኣብኡ ኣብቲ ሰብ ክትርኢ ከለኻ፣ ግብሪ ኣምላኽ ኣብ ደቅኻ ክትርኢ ከለኻ፣ that's amazing። እዚ ጸጋ ኣብ ልዕሊ ጸጋ መዓልቲ መዓልቲ ፕሮቴክት እንዳገበረ፣ ቀጽሪ እናገበረ ይህበካ ጸጋ ኣብ ልዕሊ ጸጋ ምእንቲ ክትሕጎስ ይህበካ። ካብዚ ንላዕሊ ዘሐጉስ ነገርሲ እንድዒ። ነዚ ቴንክ ዩ ክትብሎ ዘይትኽእል ተኾይንካ፣ I don't know። ወይ ግበረሉ ወይ ከዓ ንገረሉ እዩ። ስለዚ ክንገብረሉ ይንኽእል ኢና፣ ንነግረሉ ግን ክብሪ ንኣምላኽ ይኹን። ስለዚ ሰጊዱ፣ ንኣምላኽ ሰጊዱ፣ ከምታ ዝበላ ስለ ዝመርሖ ማለት እዩ። ኣብ 28 ሽዑ እታ ጓል ጎያ ነዚ ነገር እዚ ኣብ ቤት ኣዲኣ ነገረት ይብል። ብድሕሪኡ ከዓ ሓዋ ኣብ ደገ ነይሩ፣ ከይዱ ቸክ ክገብር ማለት እዩ። ቤት ኣዲኣ፣ ኣደ ኣብ ቤት ክርስቲያን ማለት እያ፣ ኣብ ቃል ኣምላኽ ቤት ክርስቲያን እያ። ክልቴኻ ምስ ወዳእኻ፣ ምስ ተሰማማዕኻ ናብ ቤት ክርስቲያን ተምፅኦ ነገርካ ማለት እዩ። እሱ እዩ እቲ ፕሮሲጀር። ኣይ ደሓን እንታይ ትገብር እያ ቸርች ገለ ዝበሃል ነገር የለን ማለት እዩ። ኣብዛ ምድሪ ስልጣን ሂብዋ እዩ ጎይታ። ስለዚ ናብ ቤት ክርስቲያን ክተምፅኦ ኣለካ ማለት እዩ። እሳ ሽዑ እቶም ኣሕዋት፣ እቲ ሓዋ እንታይ ይገብር ኣሎ? ከምቲ ዝበለቶም እቲ ወርቂ እኮ ርእይዎ ኣሎ። ግን እሰን ጥራሕ ደን 10 ግማል ሒዙ ይመፅእ ኢላቶ ኣላ ማለት እዩ። ከምቲ ዝበለቶ ከምኡ ድዩ? ከምቲ ንስኻ ትሪኦ ዘለኻ ነቲ ሰብ ካልእ ከምኡ ድዩ ድርኢ ዘሎ? ወላስ is this person is a deceiver? Has this person deceived you? Because ገለገሊኦም ተመሪዖም እንከለዉ መርዓ ዝሓቱ ሰባት ኣሎ ኣብ ቤት ክርስቲያን። ስለዚ ንቸርች ኢንቮልቭ ክትገብራ ከለኻ ተፃርየልካ ማለት እዩ። ትፈልጥ ከምቲ ትብሎ ዘለኻ ብሓቂ ሰብዚ ሲንግል ኮይኑ ንዓኻ ከዓኒ ንሓዳር ይኸውን ከም ምዃኑ ቸክ ትገብረልካ ማለት እዩ። ዳጎየ ከይዱ ቸክ ምስ ገበሮ ሽዑ ኣታ ናይ ኣምላኽ ብሩኽ ሰብ ንዓ ኢልዎ፣ ኣግማል ከዓ ናብ ቴክ ኬር ገብረን ኢልዎ። That's it። ኣብታ ቸርች ሽዑ ትውድእ ማለት እዩ። ብድሕሪኡ ናብ መርዓ ናብ ገለ ትሓልፍ ማለት እዩ። ስለዚ ከምዚ ዓይነት ፕሪንሲፕል ነዚ እናንበብካ እውን ንህይወትካ ብኡ ክትሪኣ ትኽእል ኢኻ በዚ ቃል እዚ ማለት እዩ። ኣምላኽ ይመስገን። ጎይታ ኩሉ ግዜ እናተዛረበ ኩሉ ግዜ እናተዛረበ እዩ። ብድሕሪኡ ከዓ ኢልዎም ጉዳየ ከይገበርኩ ይበልዕን እየ ኢልዎም። በቃ ሕራይ ተባሃሂልና እሞ ዛሲ ገለ ኢልካ ኮፍ ምባል የለን ማለት እዩ። ጉዳይካ መዓስ ክኸውን ኣለዎ? ፍሉጥ ግዜ ክህልወካ ኣለዎ። 5 years ኣብ ሕፀ ገይረ ክትብለኒ ኣይትኽእልን ኢኻ ማለት እዩ። There's no way ኣብ ሕፀ 5 years ትገብረሉ ምኽንያት ማለት እዩ። ንኸምዝን ከምዝን ምኽንያት ንኸምዚ ኢና ንምርዓው ንብል ኣለና ኢልካ ግዜ ትገብር ማለት እዩ። ምስ ሓተቶም እሳ እያ ትውስኖ ኢሎሞ ማለት እዩ። ምስ ተሓተተት ርብቃ I'm ready ኢላ ማለት እዩ። ትኸዲ ዶ ተተባህለ ትኸይድ ኢላቶ። Immediately ሓዲሩ በኣ ሒዝዋ ተመሊሱ። ተወዲኣ። ድሓር ይስሐቅ ኣብቲ መሮር ኮይኑ ከስተንትን ከሎ ወፂ ነበረ ብሓሳቡ እዩ። የዒንቱ ቋሕ ኣበለ ብሎ። እዚ መንፈሳዊ ዓይኒ እዩ ዝኽፈተሉ ዘሎ እምበር ዓይኒ ቋሕ ኢሉ እዩ ነይሩ፣ ኣብ መሮር እዩ ነይሩ ሰብ እዚ። ንዓ ክትመፅእ ከላ ረኣያ ኢሉ። ክመፅእ ከሎ ነገራት እግዚኣብሔር ዝሃበካ ክትሪኦ ምእንቲ የዒንትኻ ክፈት ማለት እዩ። ክፈተለይ የዒንተይ ትብሎ ሚስ ምእንቲ ከይትገብሮ። ንዓ ኣብኡ ተሰቒላ ነይራስ ክመፅእ ምስ ረኣየቶ የዒንታ ቋሕ ኣበለት እሞ ክመፅእ ከሎ ረኣየቶ። መን እዩ እዚ ኢላቶ። እሱ እዩ እቲ ወራሲ ኢልዋ። ሽዑ ወሪዳ ማለት እዩ ክትቅበሎ። ሶ ክትርኢ የድልየካ ማለት እዩ። የዒንተይ ክፈቶም ሚስ ከይገብሮ ትብሎ። ምክንያቱ ምሳኻ ከሎ ማይ ፍሬንድ ኢልካ ጥራሕ ምስ ሓሰብካ ሚስ ክትገብሮ ትኽእል ኢኻ ነቲ ሰብ። ፕሬሽየስ ፐርሰን ከተጥፍእ ትኽእል ኢኻ። ሂብካ ከሎ ጎይታ ብኩሉ ኮንፈርሜሽን እንከለካ የዒንተይ ክፈተለይ ትብሎ ማለት እዩ። የዒንትኻ ከፍቶ ኢትስ ሂም ይብለካ። ንዓ ኢትስ ሂም ይብላ፣ ንዕኡ ከዓ ኢትስ ሀር ይብሎ። ወዲእኻ ኣለኻ ማለት እዩ። ምስ ኣተወ ሽዑ ኣይፀንሐን ይስሓቅ። ተኸይሉ ናብ ናቱ ቴንት ሒዝዋ ኸይዱ እዩ ዝብል። ብኡ ከዓ ድሕሪ ሞት ኣዲኡ ከዓ ተደበሰ እዩ። ላይፍ ስታርትስ ብድሕሪኡ ማለት እዩ። ስለዚ እግዚኣብሔር ኣባና ዘለዎ ሓሳብ ኣዝዩ ዓብይን ግሩምን እዩ። ባት ፍቓደኛ ክትከውን ኣለካ፣ ግዜ ክትህቦ የድልየካ፣ ምስ ነብስኻ እውን ግዜ ክትወስድ ኣለካ፣ ሓሳብካ ክትፈልጦ ኣለካ፣ መን ኢኻ ትደሊ ዘለኻ ከዓ ክትፈልጥ ኣለካ ማለት እዩ። ከምዚ እንተኮይንካ መገድኻ ኩሉ ጥጡሕ እዩ። ንምንታይ? እግዚኣብሔር እውን ኣሎ ምሳኻ ማለት እዩ። ይሕግዘካ እዩ ጎይታኻ። ኣምላኽ የዕዚዙ ይባርኽኩም። ወዲኤ ኣለኹ። 20 ጎደል 8 ኮይና ኣላ። I'm gonna take 20 minutes ነታ ጌም ክንፃወታ፣ ግን ክወርድ እየ፣ ኮፍ ክንብል ኢና፣ ምክንያቱ I want to see you in the eyes። ኣምላኽ የዕዚዙ ይባርኽኩም። ድሕር ደኣ ከቢብና ኮፍ ክንብል ክኢልና።